ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ናይ ሎሚ መደብና ብዛዕባ ቅልውላው ኣብ ሱዳን፣ ከምኡ ከዓ እቲ ምንቅስቃስ ሓይልታት ኢትዮጵያ ኣብ ሶማል ዝረአ ዘሎ ብዛዕባኡ ንእሽተይ ሓበሬታ ክህብ። ብዛዕባ ናይ ሱዳን ከምቲ ኩሉ ሻብ ዝተፈላለየ ማዕከናት ዜና ንከታተሎ ዝነበርና ዓብዪ ፀገማት ከም ዘሎ ኩልና ተዓዚብናዮ ኢና። እቲ ኣውሮፓ ዘለዉ ይኹኑ ኤርትራውያን ወይ ከዓ ኣሜሪካ፣ ማእኸላይ ምብራቕ፣ ብፍላይ ከዓ ብቋንቋ ዓረብ ዝፀሓፍ ዝነበረ ኣዝዩ ማለት ኣስካሕካሒ ወይ ከዓ ማለት ፀገማት ከም ዘሎ ይርድኣና እዩ። ኣብ ዝሓለፈ ሰሙን ብፍላይ ከዓ ኣብ ዕለት 4 ኣጎስት እዚ ዘለና ወርሒ በቲ ማዕከናት ዜና ናይ ሱዳን ይኹን ወይ ከዓ ኣብቲ ሚድል ኢስት፣ ሸርቅ ኣልኣውሰጥ ወዘተ፣ ኣብ ሎንዶን ኣልዓረብ ዝበሃል ጋዜጣ ዝቐርብ ዘሎ፣ እንታይ እሞ ሓድሽ ነገር ተረኺቡ? እቲ ብዛዕባ ናይ ሽምግልና ተባሂሉ ንከታተሎ ዝነበርና፣ ኣምባሳደራት ናይ ሳዑዲ ዓረብያ ይኹን፣ ኣሚራት ይኹን፣ ኣሜሪካ ይኹን፣ ኖርወይ ይኹን፣ ኩሉ ማለት ወይ ሕብረት ኣፍሪቃ ከዓ ብዓቢኡ፣ ኤሮፒያን ኮሙኒቲ፣ ኣሜሪካ ከዓ ልኡኽ፣ ፍሉይ ልኡኽ ሰዲዳ ነይራ። ነዚ ከዓ ኢሎም ሕጂ ክንደይ ኣዋርሕ ጌርና ኣለና ንከታተሎ። ግና እቲ ንዓይ ዘይተረዳእኒ ወይ ከዓ ብዙሓት ከማይ እቲ ጉዳይ ዝከታተሉ፣ ዕለት 4 ኣጎስት ዕድመ ካብ ኤሪትሪያ ኣብ ምብራቕ ሱዳን ዘለዉ ቀቢላታት ሽግር ኣብኡ ዘሎ ወይ ከዓ ቅልውላው ኣብ መንጎ ኣሕዛብ ኣብኡ ዘሎ፣ በኒ ዓምር ዶ ካልኦት፣ ኣብኡ ብዙሓት ዝኾኑ ቢጃ ብጠለብ ናይ ከምቲ ተረዳእኒ ንዓይ ከምቲ ዘንበብኮ መንግስቲ ሱዳን ሲ ኤሪትሪያ ሲ ቀደም እዚ ጉዳይ ናይ ምብራቕ ሱዳን፣ እቲ ግዜ ስርዓት በሺር ከሎ ኣኸባ ኣካይዳ ነይራ ኤሪትሪያ ሲ ሽግር ዝነበረ ዋላ ብብረት እቲ ቅርፂ ኣብኡ ዝነበረ ህድእ ንኸብልዎ ሰላም ንክሰፍር ኣብ ሱዳን ዝበሉ ኣበርክቶ ገይራ ነይራ ኤሪትሪያ። እዚ ኩሉ ዝመስክሮ እዩ። ዓሪቆሞም ከዓ ሽዑ እቲ ፕሬሲደንት ነበር ዑመር ኣልበሺር ኣብኡ መፂኡ ተሳቲፉ፣ ናይ ወፃኢ ሚኒስተር ዝነበረ ናይ ሱዳን ኣብኡ ተሳቲፉ ፈሪሙ፣ ሙስጠፋ ዑስማን ዝበሃል፣ ኣዋርሕ ወሲዱ። ንሕና እቲ ተራ ናይ ኤሪትሪያ እንታይ ነይሩ? ኮፍ ኣቢልካ ምዕዶ ትህቦም። እዚ ኣብ መንጎ ኣሕዋት ዘሎ ብኣሕዋት ብዓም ብሱዳናውያን ዝፍታሕ ማለት ኢዳ ኣተኣታትዋ ኣይትፈልጥን። እዛ ዓዲማ ባይታ ኣጣሕጢሓ፣ ኣብኡ ማለት ኣጋይሽ ከም ኣጋይሽ ተቐቢሎሞም ኣብኡ ኣዋርሕ ገይሮም። ሓንቲ እትገብራ ኤሪትሪያ ቦታ ማለት ህቦም ኣብ ዝኾነ ቦታ ማለት ኣኸባታት ከካይዱ፣ ፍልል እንተሎ ሓደ ካብቲኦም ሓለፍቲ መፂኡ ንዕኦም ማለት ከመዓራርዩ ኣሎ። ሕጂ እዚኣ ኣነ ኣብቲ ናይ ሸርቅ ኣልኣውሰጥ ትበሃል ሕጂ ከዓ እቲ ትግርኛ ሓንቲ ኣርቲክል ኣቕሪበ ነይረ። እቲ ዕለት ከዓ ፍሉይ ዝገርመኒ ኤሪትሪያ ሲ ኢዳ እተኣታትያ ብዘይ ኣፍልጦ ናይ መንግስቲ ሱዳን ሲ ዕድመ ነዚኦም ኣብ ምብራቕ ዘለዉ ማለት ዓዲማ ዝብል ወፂኡ፣ ወይ ከዓ ኣምባሳደር ብዘይ ኣፍልጦ ናይ ሚኒስትሪ ወፃኢ ጉዳይ ኣብኡ ወይ ከዓ መንግስቲ ዘይትፈልጦ ባዕሉ ዓዲምዎም ብናቱ ተበግሶ ድሕሪ ከዓ ካብቲ ዶብ ፍቓድ መሊሶሞም ዝበሃል ሕጂ እዚ ዓብዪ ቅልውላው ፈጢሩ ኣሎ። ብሓቂ ኣበይ ኣሎ? ሕጂ ጋዜጣ ኣብ ሱዳን ትኹን ዋላ ናይ ሚድል ኢስት ይኹን ዋላ እዚኦም ሎንዶን ዘለዉ ዝፀሓፎ ንሱ ከም ሓቂ ኮይንካ ክትወስዶ የብልካ ማለት እዩ። ኣነ ሕጂ በቲኦም ዝምልክቶም ኣካላት ኣብ ሱዳን ደዊለ፣ ተሳተፍቲ ከዓ ኣብዚ ጉዳይ እንታይ እቲ ፀገም ቀዳማይ ነገር ኣይመለሱናን። ጌጋ ናባና ነይሩ። ንሕና ሲ እቲ ኣይዲ ካርድ ሒዝና ከድና፣ ፓስፖርቶ ናትና ኣይወሰድናን። ስለዚ ማለት ከም ሕጋዊ እቲ ሕጂ ንስኻ ሓደ ዶብ ክትሰግር ከለኻ ኣብ ኤሮፕያን ኮሚኒቲ በቲ ኣይዲ ካርድ ክትንቀሳቐስ፣ ግን ኣብ ኣፍሪቃ ከምኡ ዝበሃል የለን። ፓስፖርቶ ናትካ፣ ቪዛ ናትካ ኣውፂእካ ክትኸይድ ኣለካ ማለት እዩ። ዋላ ኣብ መንጎ ሱዳንን ኤርትራ ዶብ ይሃሉ ግና ብሕጋዊ ማለት እዩ። ልእላውነት ሃገር ዶብ ክትሰግር ከለኻ ማለት እቲ ኣብኡ ዘሎ ሚግሬሽን ንሱ ማለት፣ ስለዚ ኣብኡ ተመሊሶም። እዚ ስራሕ ኣቢሎም እቲኦም ብዙሕ ናቶም ኣናላይዝ ኣእትዮምሉ፣ ፀቕጥታት ተገይሩላ ንሱዳን ሲ ከምኡ ገይራ። ሕጂ ኣብኡ ግና እቲ ንዓይ ዘይተረዳእኒ ብዓቢኡ፣ ኣነ ሕጂ ከም ናፃ ከም ዜጋ ኤርትራዊ መንግስቲ ወኪላ ኣይኮንኩን ዝዛረብ ዘለኹ፣ ከም ጋዜጠኛ እዩ ዝዛረብ ዘለኹ እዚ ጉዳይ። እዚኦም ሕጂ البرلمان الأهلي في شرق السودان፣ ናይ ምብራቕ ሱዳን ሲ ፓርላማ ደብዳቤ ፅሒፉ፣ እዚ ከዓ ሕጂ ኣብኡ ክረአ እዩ። እታ ደብዳቤ እንታይ ከም ምዃና ብዓረብ ተፅሒፋ ዘላ፣ እቲ ትርጉም ናታ ግና እንታይ ይብሉ? إلى رئيس مجلس السيادة፣ ነቲ ሚሊተሪ ስርዓት ኣብኡ ዘሎ ደብዳቤ ኣቕሪቦም ንኣባላት መጅሊስ ስያዳ ዝበሃል። እንታይ ጠለባት ናቶም ሕጂ እዚኦም? ኣነ ፓርላማ ናይ ምብራቕ ሱዳን ከም ዘሎ እፈልጥ እየ። ግና ንሶም ደብዳቤ እዚ ዘረጋግፆ ሕታም ገይሮምሉ ኣለዉ። እንዲ ፌክ ክኸውን ይኽእል እዩ። ኣብኡ ወፂኣ ኣላ፣ ግና ኣብቲ ተዘርጊሑ ኣሎ እንጂ ኣብቲ ሜድያ ዜና። ኣብዚ ደብዳቤ እንታይ ይብሉ? እቲ ቆንስላ ናይ ኮንስሌት ናይ ኤሪትሪያ ኣብ ምብራቕ ሱዳን ዘሎ፣ ኣብ ሱዳን ይኹን ኣብ ከሰላ ይኹን ክዕጾ ኣለዎ። ዳሕራይ መጠንቀቕታ ሂቦም ነዚኣ መንግስቲ ኣብ ካርቱም ዘላ 72 ኣብ መንጎ within 72 hours፣ 72 ሰዓት እንተዘይዓጺኹም ንሕና ብሓይሊ ክንዕጽዎ። ካልእ ከዓ ካብቲ ጠለባቶም ማለት ኣምባሳደር ናይ ኤሪትሪያ ካብ ዓዲ ክወፅእ ክስጎግ ኣለዎ ዝብል። እዚ ሕጂ ማለት ቁሩብ ስቕ ኢልካ ክትዕዘቦ ኣብቲ ሕብረተሰብ ከዓ ንሱ ሕጂ ጽልኢ ንምፍጣር እዩ። ንሶም ኣይኮኑን፣ ገለ ኣሎ ብድሕሪት ኮይኑ ከምኡ ግበሩ ዝብሎም ዘሎ እምበር እዚ ናይ ሱዳናውያን ክኸውን ይኽእል እዩ። እንደማ ነገር ንስኻ ሕጂ ኣብ መንጎ ክልተ መንግስቲ ዘይስምምዕ እንተሎ እንታይ እትዎ ሕጂ ንስኻ ነቲ ዘረባታት ዝዝረብ ዘሎ ከምዚ ሕጂ እቲ ናይ ቢጃ ቱርክ ዝበሃል ዝብሎ ዘሎ ኤርትራውያን ሲ ኣብ መዓልቲ ገለ 1000 ፓስፖርቶ ይወስዱ ኣለዉ፣ እዚ ኣይግብኦምን ገለ እናበልካ። ኣነ እንታይ ምበልኩ ነይረ? እዋ ነገር ኣነ ብዙሕ ኣብዚ ጉዳይ እዚ እከታተሎ እየ ከም ሰብ። ግና ቁሩብ ከምዚ ዓይነት ሓሳብ ወይ ከዓ ንዜና ጋዜጠኛታት ዓዲምካ ትብሎ ቁሩብ ጥንቃቐ ዘድልየካ እዩ። እሱ ተሓዋዊሱ ክኸውን ይኽእል እዩ። 1000 ኤርትራዊ ኣብ መዓልቲ መንነት ናይ ሱዳን ይወስዱ ኣለዉ ወይ ከዓ ፓስፖርት ናይ ሱዳን ይወስዱ ከሎ ክኸውን ይኽእል እዩ። ግና ኣብ መንጎ ኤርትራውያንን ተጋሩን ሕጂ 70,000 ዝኾኑ ኣብቲ ቅልውላው ናይ ሕድሕድ ኩናት ክኽፈት ከሎ ኩላ ማለት ዶብ ኣበይ ይኸዱ? ኣብ ሱዳን ዝመፁ ዘለዉ ልዕሊ ሚልዮን ዝኾኑ ሰጊሮም ኣለዉ። ንምንታይ ሕጂ ንስኻ ኤርትራውያን ኣብ መዓልቲ ማለት 1000 ፓስፖርት ይወስዱ ኣለዉ፣ ህዝቢ ኩሉ 3 ሚልዮን ማለት ንሕና 100 ሚልዮን ኣይኮነን። ሕጂ እዚ ኩሉ ጽልኢ ንክፈጥር ወይ ነቲ ጉዳይ ሕጂ ንእሽቶ ጉዳይ እኳ ሕጂ ኣብቲ ናይ ዶብ እቲኦም ተዓዲሞም ዝነበሩ ካብቲ ናይ ኢሚግሬሽን መሊሶሞም ኣይፍቀድን እዩ ኣይትኸዱ ኢሎሞም። እቲ ምኽንያት ከዓ ፓስፖርቶ ስለ ዘይሓዙ እኳ እዩ። ካልእ ኣይኮነን። ንኤርትራ ኣይትኸዱ ዝበሎም ሰብ የለን። ግና በገባብ ዶብ ክትሰግሩ እንተኾንኩም ፓስፖርት ክተምፅኡ ኣለኩም ተባሂሎም ብኣ ተመሊሶም። ግን ንሕና እዚ ህድእ ክነብሎ ወይ ከዓ ማለት ሓቂ ኣበይ ኣሎ? መንግስቲ ኤርትራ ባዕላ ማለት ምስቲ ኣብ ስርዓት ኣብ ከርቱም ዘሎ ከይተሰማምዐት ብናታ ተበግሶ ሰብ ዓዲማ ወይ እቲ ኣምባሳደር ባዕሉ ገይርዎ ዝበሃል ዘሎ እዚ ኩሉ ፌክ እዩ። ኣብኡ ዝነበሩ ዝተሳተፉ ሎሚ ብቋንቋ ዓረብ ማለት ወይ ሎሚ ወይ ፅባሕ ዝመፅእ ዘሎ ፕሮግራም ዓዲምና ባዕሎም ማለት ክምስክሩ፣ እቲ ልኡኽ ካብ መንግስቲ ኤርትራ መፂኡ ብስምምዕ ምስቲኦም ናይ መንግስቲ ሱዳን ዘሎ ዋላ እዚ ወፃኢ ጉዳይ ሕጂ ዝብል ዘሎ ንሕና ሲ ኣይ ወፅ ደብዳቤ ፅሒፉልና ኣምባሳደር ዝብል ሕጂ ስቴትመንት ኣውፂኡ ኣሎ እቲ ናይ ፎረን ሚኒስትሪ ናይ ሱዳን። ደብዳቤ ፅሒፉልና እቲ ኣምባሳደር ናይ ኤርትራ ኣብ ሱዳን ዘሎ ግና ንሕና ኢግኖር ጌርና ኣይመለስናን። ስለዚ ብዘይ ኣፍልጦ ናትና ኮይኑ ክብል ሕጂ it's too late። ንሱ ከዓ እቲ ወፃኢ ጉዳይ በቲ ናይ ሚሊተሪ ኮሚቴ ተመሪፃ ዘላ ኣልመጅሊስ ስያዳ ዝበሃል ብኡ ዝምራሕ እዩ። ንሱ እንታይ ውሳነታት ግዝያዊ ከዓ እዩ። እቲ እዚ ንሰብ ከዋቅዑ ወይ ከዓ ንስኻ ፀገማት ናትካ ሕጂ ናብ ካልእ ሰብ፣ ኤሪትሪያ ሕጂ ከም ቪክቲም ጌርካ ኩሉ እዚ ቅልውላው ኣብ ምብራቅ ሱዳን ዘሎ ብሰንኪ ኤሪትሪያ ክትብል፣ እዚ ኣነ ከም ኤሪትራዊ ኣይቅበልን። እና ሱዳናውያን ጎረባብትና እዮም፣ ኣሕዋትና እዮም፣ ነኽብሮም ኢና። ግና ሕጂ ስኢልካ ንስኻ ነቲ ኣህዛብ ንኽተዋቅዕ ወይ ሕጂ ኤርትራውያን ሲ ከም ሸይጣን ኣብዚ ሱዳን ዘለዉ ንዓና ሲ ልኡላውነት ሃገር ናትና ይትንክፉ ኣለዉ። እሞ ከምኡ ክብል ከሎ ሕጂ ኣነ ሓንቲ ክብላ ዝፈቱ፣ ነንብቦ እንዲና ዘለና መዓልታዊ። ንግሆ ኣብ ኤምባሲ ናይ ሳዑዲ ኣረቢያ ቆሪስካ፣ ምሳሕ ከዓ ኣብቲ ናይ ኢሚራት ትምሳሕ ኣለኻ፣ ምሸት ከዓ ናይ ኣሜሪካ ኣምባሳደር ኮይንካ ምስኡ ትድረር ዘለኻ። ኣነ ከዓ ናይ ኣፍሪካን ዩኒዮን ኣሎ፣ ናይ ዓረብ ሊግ ኣሎ፣ ኣሜሪካ ብዓቢኡ ከዓ ለይትን መዓልትን ኣብኡ ከም ሽማግለ ኮይኖም ንክዓርቆም ኣኼባታት የካይዱ። እሞ ኤርትራ ዶ ከመይ መፅያ ካብ ላታይን ኣሜሪካ ዝቐረበ ህዝቢ እንተሎ፣ ሓደ ከዓ እቲ ናይ ኣሕዛብ ኣብኡ ዘሎ በነዓምን እንተኢልካ ኣብ ኤርትራ ኣለዉ፣ ኣብ ሱዳን ኣለዉ። ቢጃ እንተኢልካ፣ ሓዳርብ እንተኢልካ፣ ኩላ ማለት እዚ ኣሕዛብ ኣብዚ ዘሎ ኣብዚ ኣሎ ማለት እዩ። ናይ ምዳወብ ኢና ምስኦም። ዳሕራይ ሓንቲ ፋሚሊ ኣብ ክልተ ትምቀል፣ ፍርቃ ኣብ ኤርትራ ኣሎ፣ ፍርቃ ኣብ ሱዳን ኣሎ። ሕጂ ስድራ ንክትዓርቕ ኮፍ ኣቢልካ እንታይ ፀገም እዩ? እንታይ ምትእትታው ዓይነት እዩ ማለት እዩ? እዚ ዝቐርብ ዘሎ ማለት ቅቡል ኣይኮነን። ኣነ ከዓ ሎሚ ብቋንቋ ትግርኛ ገብረ ኣለኹ፣ ቁሩብ ማለት ብእንግሊዝ ፀሓፍ ስለ ዘሎ ገለ ማለት እቲ ህዝብና፣ ምሕዝነት ሕጂ ከምቲ ሕጂ ዕንወት ኣብ ኢትዮጵያ ዝፈጠርዎ ንኤርትራ ማለት፣ ኩሉ እቲ ፀገማት ኣብ ኢትዮጵያ ዘሎ ብሰንኪ ኤርትራ ዝበሃል ዘሎ ደጊሞም ከዓ ኣብዚ ይፍትኑ ኣለዉ። እዛ ሕጂ ስፍሕ ዝበለ መደብ ብቋንቋ ዓረብ፣ እንታይ እቲኦም ኣብኡ ዘለዉ ኣህዛብ ቋንቋ ዓረብ ስለ ዝርድኦም፣ ብፃይና ዲሬክተር ናይቲ ሆርን ኦፍ ኣፍሪካ ኣብ ካርቱም ዘሎ ሓቢሩ ኣሎ። ኣጋይሽ ከዓ ክዕድም እዩ። ብዝቐረበ ግዜ ከዓ ብዛዕባኡ ክንገብር ኢና። ንዓና ሕጂ ዝስክፍ የብልናን። ሕጊ ጥሒስካ ወይ ከዓ ማለት ዘይልሙድ ጌርካ እንተኾንካ እወ ስቕ ትብል። ግና ንሕና ብፍላይ ከዓ እዚ ፋይል ወይ ከዓ እቲ መደብ ናይ ቅልውላው ኣብ ምብራቕ ሱዳን ዝነበረ ኣበርክቶ ገይራ እያ ኤርትራ። ሳላቲ ማለት ኣኸባ ወይ ከዓ ኮንፈረንስ ኣብ ኤርትራ ኣብ ኣስመራ ዝገበሩ ኩሉ ዓለም ዝረኣዩ ከዓ ሽዑ ማለት ኤርትራ ኣመጒሶማ ኩሉ እቲ ህዝቢ ሱዳን ይኹን ዋላ መንግስቲ ኣብኡ ዝነበረ ማለት ዳርጋ እዚ ዕርቂ ንሶም ዝገበሩ ሕጂ ብዘረባ ዘይኮነ እቲ ቀደም ብውግእ ነይሩ። ራሻይዳ ኣይኮኑን፣ ቢጃ ኣይኮኑ፣ ኩሎም እቲኦም ማለት ዓጢቆም ነይሮም፣ ኣብ ኮፍ ኣቢሎም፣ ኣብቲ ዳሕራይ ከዓ ሰላም ዕርቂ ተገይሩ፣ ኣግሪሜንት ከዓ ብውክልና ናይ ኤርትራ ሲ ዳሕራይ ኣብቲ መንግስቲ ተሳቲፎም። ሕጂ ንስኻ ንዕኦም ክትሕንሕና ረብሓና እንታይ እዩ? ሰላም ክሰፍን። ቅልውላው ማለት ኣብ ጎረቤትካ ከሎ ንስኻ ኣይፀልወኒ ኢልካ ክትድቅስ የብልካ። ልክዕ ካብኡ ኣብ ኢትዮጵያ ዝተገበረ ማለት ኣብኡ ሕንፍሽፍሽ እንተኣትዩ ፀገማት ኣብ ኢትዮጵያ ዘሎ ንዓኻ ኣይፀልወኒ ኢልካ ኢድካን ኣፍካን ኣኪብካ ማለት ትዕዘብ የብልካን። ኣብኡ ማለት ገለ ኣበርክቶ ክትገብር ኣለካ። እዚኣ ሓንቲ ብዛዕባ ናይ ቅልውላው ኣብ ሱዳን ዘሎ ሎሚ ኣይትነውሕን። ካልኣይቲ ከዓ ሕጂ ሎሚ ወኪል ናይ ሆርን ኦፍ ኣፍሪካ ወይ ከዓ ዲሬክተር ናይ ቤት ፅሕፈትና ኣብ መቃዲሾ ዘሎ ትማሊ ንእሽተ ክሊፕ፣ ሕጂ ገለ ወሬ ክትቕርብ ከለኻ ማለት ጭብጢ ኣበሎ ክበሃል። ሕጂ ንሕና ኣብ ዶብ ናይ ኢትዮጵያን ሶማልን ዘሎ ንእሽተ ክሊፕ፣ ቪድዮ ናምበር 1 ኣብዚኣ ክትረአያ። ما كان تو تو تو. Wallaahi billaahi tallaahi inaan duubayna doofaarka, doofaarka. Furti billaahi waa duubaynaa. Wallaahi ilaadi kula shawsaan leh. Hay, dhufayska taangiyada. Dhegta xagga saar. Maya, dhegta saar. Dhegta adoo saari waa ka. Dhegtaan saara, see ula qabsanaa marka waay. Waa la hayaa, waaba ka si fiican tartiib. Horaa taganaya. Ay, hadda yaa ku tuhma. Gaal xuma siri weyda. Ninkaan calaamada shiikow, xagga daba soo deg. Ninkaan gadaal laga soo bax saaxiibo. Dib u deg, si fiican uga baxda meesha naga wareeg dirbadda niyo. Adiga kaamirada kuu shidan de, adiga layraa kuu shidan, layraa kuu shidan, layrka deme baash. Ani ma daba ii shidan. Kuwa indhaha xun hadday nabad helaan ayuu wax kale kari maayaan. Allah hala. Arigaa wax falaya. Intaanu ma yarta. Noocaanu maba ahaba kaaraha caadiga ah. Kan waa beebeede. Waa beebeega oo shinkolaatiga la yidhahdo, waa shinkolaatiga. Infantryga uu raacaa kano. Beebeega caadiga waa kasaa. De waaba AU ayaga dhanbe. Waa kanaa beebuhu leeyahay. Waa beebeega kan lixlugoodkii waa. Camri joogta kay wataan waaye. Laakiin waaba kasii bedelan yahay, no? Mid waxaan arki jiray afar lugood leh dhinacaana iyo afar dhinaca kala. Waa AU. Ambalaasyadii saaran. Ya. Adigu waa yeela, waa. FH 12 waa. Nacla baakal gaariga bolbaha ay wataan. HF 12 waa. FH 12 waa. Latest Volvo waa. Gaariga ugu dambe waa lol Volvo. Soconaya, dan u soconaya. Hadda kaariga waa soo dhammaaday, khitaamkii iyo halkii soo bilowday. Qorya ku xiran, ha, ambalaas, shiikaa ku xiran. Ma taas ambalaas ma ahan kan hore. Kan hore ambalaas ma. Kan hore waxaa waaye saraakiisha fuusha, kan dambe waa ambalaastu. Waxaa la yidhaha, Volvo 12 ma la yidhaha. HF, soo ma jeedid, 12. Ma hore waad ku qoran. Tayga hortiis. HF, ma FH waaye, 12. FH waaye, 12. 12, ha. Waa latest Volvo. Alla baa ku yaraa. Gaarigan buuraha waxa uma yaqaano, moogtahay, beniska shaqo kuma laha. Waa ogahay. Sidiisu ugu abaaba. Volvo marka waa Ingiriis waaye, Soomaa? Ma, Swedish. Swedish waaye. Swedish. Aw. Aw. Waxba ma ogola. Ma dhacay? Xagga. ኣብዚ ክሊፕ እዚ ሓይልታት ታንክታት ናይ ኩሉ እቲ ሓይልታት ናይ ኢትዮጵያ ዶብ ናይ ሱዳን ናይ ሶማል ሰጊሩ ኣትዩ ኣሎ። እዚ ከዓ ከምቲ ዝረኣኽዎ 2005 ይኹን ወላ 2006 ተፈቲኑ ነይሩ። እቲ ምስምስ ከዓ ሕጂ ዝግበር ዘሎ ቀደም ንቴሮሪስት ማለት ንከታተል ኣለና ከምዚኣ ሕጂ ዓዲ ምሩቕ ኣትዮም ኣብዚ ኣለዉ ማለት ኣንፃር መንግስቲ ሕጂ ሽበራ ንዕኦም ክንከታተል እዩ። ልክዕ ከምኣ ገይሮማ ነይሮም 25 ግና ክንደይ ሳዕቤናት ክንደይ ሰብ ተቐቲሉ ክንደይ ውግእ ኣብኡ ተኻይዱ። ሶማል ከዓ ዳሕራይ ሓድሽ ስርዓት ምስ መፀ እቲ ሓይልታት ናይ ኢትዮጵያ ኩሉ ስሒቦሞ ነይሩ። ሕጂ ከዓ ዳግማይ ትማሊ ቅድሚ ትማሊ ታንክታት ዶ ወታደራት ዶ ኩሎም ሰጊሮም ኣለዉ። እቲ ምክንያት ከዓ እንታይ እዩ? ኣሸባብ ንኢትዮጵያ መጥቃዕቲ ኣካይዶም ነይሮም ኣብቲ ዶብ ኣብቲ ምስ ሶማል ዝዳወብ። ሕጂ ንዖም ክትከታተል ኢልካ ብሓይልታት ትኣቱ እንተኾንካ ማለት እዚ ምስቲ ፀገማት ቀደም ዝነበረ ማለት ንዑ ወይ ነቲ ሸባብ ዝበሃል ዘሎ ንዖም ሕጂ ኣሜሪካ መፂኦም ኣለዉ ንዖም ነዚ ኣሸባብ ማለት ከም ቴሮ ገይሮም ንዖም ማለት ክቃወም ሓገዝ ንክህቡ ነቲኣ መንግስቲ ሕጂ ኢትዮጵያ ከዓ ኣነ ሕጂ ዘንበብኩ ብዘይ ስምምዕ እኳ እዩ። መፂኻ ንስኻ ኣሸባብ ግብሪ ሽበራ መጥቃዕቲ ገይሮም ኣብቲ ቴሪቶሪ ናይ ኢትዮጵያ ኢልካ ንስኻ ስኡልካ ብፅባሒቱ ከዓ ታንክታት ሓይልታት ናይ ኢትዮጵያ ክትሰድድ እንተኾንካ እዚ ኣነ ኣይኮንኩን ዓገብ ዝብል ዘለኹ እቲ መልኣኽቲ መፂኡ ዘሎ ንዑ ጥራይ ንሕና ሕጂ ኣብ ካሊእ ኣይተቃልዐን ኣሎ። እቲኦም ኣብ ዶብ ዝነበሩ ብፃይና ወይ ከዓ እቲ ወኪል ናይ ሆርን ኦፍ ኣፍሪካ ብኡ ዘሎ ይከታተሎ ስለ ዝኾነ እቲ ጉዳይ ናይ ሶማል ከምዚ ዓይነት ዜና ኣይተቃልዐን ኣሎ። ግና ሕጂ ሎሚ ክትርእይዎ ኢኹም ታንክታት ናትና ኣይኮነን። እዚ ከዓ ብሰላም ብስምምዕ እዚ ሓድሽ መንግስቲ ተመሪፁ ዘሎ ከዓ ኤርትራ ዑደት ገይሩ ግብፂ ዑደት ገይሩ ንሱ ብስምምዕ እንተዝፍታሕ ወይ ከዓ ኣንፃር ሸባብ ክሰርሕ እንተኾንካ ብስምምዕ ምስቲ መንግስቲ ኣብ መቃዲሾ ዘሎ ሓድሽ ማለት እዩ ተመሪፁ ዘሎ ፕሬሲደንት ሼክ ማሕሙድ ንዕኡ ስምምዕ ምስቲ መንግስቲ ሓድሽ ተወፅእ ንዕኡ ሓገዝ ሂብካ ወይ ከምዚ ኤርትራ ዝገበረቶ ነቲኦም ማለት ኣምሂርካ ወይ ከዓ ትሬኒንግ ኣቢልካ ክትሰዶም ሃገሮም ንክከላኸሉ ንሳ ምሓሸ። ግና እዚ ሕጂ ሓይልታት ምስዳርዶም ብሓይልታት እዚ ፀገም ከይፈጥር ኣነ ጥራይ ከም ሓበሬታ እየ ዘቕርቦ ዘለኹ። ስራሕ ናይ ጋዜጠኛ ማለት ፅባሕ ብዓቢኡ ከዓ እቲ ስቴትመንት ክወፅእ ስለ ዝኾነ ብመንገዲ ሶማል ይኹን ሕጂ ግና ኣፅቂጥካ ለይቲ ታንክታት ኣብኡ ኣብ ዘይመረትካ ኣብ ልእላውነት ሃገር ክትጠቅስ ከለኹ ኣነ ዝረኣየኒ እዚ ጌጋ እዩ፣ ክእረም ከዓ ኣለዎ። ገለ ፀገማት እንተሎ ምስ ሸባብ ይኹን ምስቶም ካልኦት ከዓ ብዙሓት ኣለዉ ማለት እዩ። ከም ወያነ ሕጊ ጥሒሶም ገለ ብዙሕ ዝገብሩ ዘለዉ ሃገሮም ዘዕንዉ ዘለዉ ከምኡ እንተኮይኑ ግና ብስምምዕ ብሰላም ክፍታሕ ይከኣል ይመስለኒ። ብፍላይ ከዓ ህዝቢ ሶማል ሕጂ ናይ ቀደም ዝነበረ ፅልእታት ከይለዓል ሎሚ ከዓ ኩሎም በቲ ዘንበብክዎ ቋንቋ ዓረብ እቲ መልኣኽቲ ዝመፀኒ ዘሎ ኣዝዩ ማለት ሓደገኛ እዩ። ፅባሕ ከዓ ሕጂ ኣብ ኩሉ ከባቢና ሕጂ ቅልውላው ኣሎ። ኢትዮጵያ ንሕድሕድ ኩናት ኣሎ፣ ኣብ ሱዳን ከዓ ኣብ ኩሉ ፋሕ ኢልዎም ኣሎ። ሕጂ ሶማል ቁሩብ ቅሳነት ንክትረክብ ፈተነታት ይካየድ ነይሩ፣ ህድእ ከብልዎ እቲ ጉዳይ። እዚ ሕጂ ናይ ብሓይሊ ታንክታት ምስጋር ንዶብ ሱዳን ሶማል እዚ ዓብዪ ማለት ሓደጋ ፀገማት ክፈጥር እዩ ወይ ከዓ እቲ ህዝቢ ሶማል ክለዓል እዩ። ዋላ ሕጂ ተባኢሶም ዘለዉ እዚኦም ነንሕድሕዶም ዝባልዑ ዘለዉ ፅባሕ ማለት ሓይልታት ካብ ደገ መፅኡ ሃገርና ተወሪራ ኢሎም ማለት እዚኦም ሱቕ ኣይክብሉን እዮም። ከምቲ ቋንቋ ሶማል ዝዝረብ ዝነበረ ዳሕራይ ከዓ ተርጊሞምለይ ብዓረብ። እዚኣ ከም ሓበሬታ ሎሚ ኣቐባል። ሳልሳይቲ መደብ ሎሚ ናይ ሆርን ኦፍ ኣፍሪካ ቲቪ በቲ ናይ ናይልሳት ኣብ መስከረም ስራሓ ክትጅምር ከም ምዃና፣ ማለት እዚ መብፅዓ ኣቲና ኣለና። ብፍላይ ከዓ ገንዘባዊ ወፈያ ዝገበሩ ብዛዕባ ቴክኒካዊ ፀገማት ነይሩ። ስቕ ኢልካ ሎሚ ሳተላይት ክትኣቱ፣ ሶፍትዌር ዘድሊ፣ ኣገባብ ከመይ ጌርካ ተቕርቦ እቲ መደባት ግዜ ዝወስድ ስለ ዝኾነ፣ ሕጂ ወዲእና ኢና። ሶፍትዌር ይኹን ገለ ኩሉ ኣዳሊና። እቲ ሬክላም ናትና ትማሊ ከዓ ብዓለም ተዘርጊሑ ነይሩ። ብሎጎ ናይ ሆርን ኦፍ ኣፍሪካ፣ እቲ ፍሪኩዌንሲ ከዓ ኣብኡ ኩሉ፣ ከዓ ኣብዚኣ መደብ ዘቕርባ ዘለኹ ከም መእተዊ ጌርና ኣለና። እቲ ፍሪኩዌንሲ ኣብ ናይ 1 ሰፕተምበር መስከረም ሆርን ኦፍ ኣፍሪካ ማለት ኣብ ሳተላይት ትሪእዋ ኢኹም። ሕጂ ካብ ዝተፈላለያ ሃገራት ኣፍሪቃ፣ ዌስት ኣፍሪካ፣ ኢስት ኣፍሪካ ደዊሎም ትማሊ ከዓ ብዙሕ ኮንግራቹሌሽን ክብሉ ኮሜንት ከዓ ዝፅሕፉ ኣለዉ። እንታይ ርእየካ ማለት እቲ ሃገራት፣ ብፍላይ ከዓ ንዓይ ንዓና ሕጂ ካብ ሆርን ኦፍ ኣፍሪካ ኩልና 70 ወይ 80% ንኸውን ኤርትራውያን ስለ ዝኾንና ዝግድሰና ኣብ ሃገርና ኤርትራ ክርአ ኣይክርአ ኢልካ፣ እቶም ሓያል ገለ ኢንተርኔት ዘለዎም ኣብቲ ሚኒስትሪታት ገለ ዝፅሕፉ፣ ምዕቡል ገለ ኢንተርኔት ዘለዎም ይርእይዋ ይከታተልዋ። ብፍላይ ከዓ እቲ ኣቦ መንበር ናይ ክብሪ ኣቦ መንበር ፕሮፌሰር መሓመድ ሓሰን ኣብኡ ይመላለስ ዘሎ። ሕጂ ዝሓለፈ ሰሙን ኣብ ኤርትራ ነይሩ፣ ኣብ ኢትዮጵያ ተመሊሱ ኣሎ ብስርሑ። ንዳወል ኢና። ብጣዕሚ ማለት ኣብ ሃገርና ኣብ ኤርትራ ትረአ ኣላ፣ የድንቕዎ እዮም ኩሎም። እቲኦም ዝረኸቦም ከዓ ላዕለዎት ሓለፍቲ ምስኡ ኣዛሪቦሞ ክቕፅል ኣለዎ፣ ክሕይል ኣለዎ ዝብል መልእኽቲ ሒዙ መፂኡ ኣሎ። ፕሮግራማት ከዓ ኣብኡ ዝተሰርሐ ሒዝዎ ክመፅእ እዩ። ዝመፅእ ዘሎ ድሕሪ ክልተ ሰሙን ክምለስ እዩ። ብዓቢኡ ከዓ ብፃይ ጀማል ናቕፋ ዑደት ገይሩ ኣሎ ንኤርትራ፣ መደባት ዝስራሕ ኣሎ ኣብኡ ማለት፣ ይንቀሳቐስ ኣሎ። ክልተ ሰለስተ ወርሒ ገይሩ ክምለስ እዩ። ግና እቲ ዘዳለወ ሕጂ ክሰዶ እዩ ብዓቢኡ። ምስኡ ከዓ ብፃይ መሓመድ ሳልሕ በደዊ ቺፍ ኤዲተር ኤርትራ ይኸይድ ኣሎ። ኩሉ ማለት ቃለ መሕተት ከዓ ኣብ ውሽጢ ሃገር ገይሮም ሒዞሞ ክመፁ እዮም። ኣብዚ ክመፅእ ዘሎ ኣብቲ ሳተላይት ከዓ ክርአ ስለ ዝኾነ፣ ድኽመት ኣሎ። ሕጂ ሎሚ መደብ ኣብ ሱዳን ክትገብር እንተኾንካ ወይ ኤሌክትሪክ የለን ወይ ኢንተርኔት ማለት ድኹም እዩ ክኸውን። ፀገማት ዝተጋነፈና ክንሰግሮ ኢልና፣ ኣብዚ ናይልሳት ብሳተላይት ክንኣቱ ክረአ ከሎ ትማሊ ከዓ ብዙሓት ደዊሎም ሪኦም ፅሒፎም፣ እቲኦም ንፈልጦም ከዓ ደዊሎም ኣሎ ማለት ዮሃና ንክብሉ። እቲኣ ሓንቲ ንዓይ ብዛዕባ ናይ ሳተላይት ምእታው ብዙሕ ኣዛሪባ ነራ ሰብ። እዚ ገንዘባዊ ወፈያ ዝገበሮ ኣበይ ከይዱ፣ መዓዝ እዮም ዝኣትዉ፣ ስቕ ኢልካ ልዒሎም ዝገበርዎም ዝበሃል ዝነበረ፣ ሕጂ ንሕና ስቕ ኢልካ ተሃዊኽካ ክትቋየቕ ወይ ንሰብ ከምዚ ኢሎም ኢልካ ክትዛረብ ዘይኮነ ብተግባር ጀሚሩ ኣሎ። እቲ ሕጂ ኣብ ኣውጉስት ተሪፈን ዘለዋ ሰለስተ ሰሙን እቲ ሬክላም ኣብ ሳተላይት ይረአ እዩ። ድሮ ትማሊ እዮም። ስራሕና ከዓ ክልተ ሻብ ኣብ ሰሙን፣ ከምቲ ዓቕምና ዘፍቅደልና ማለት ኣዝዩ ክቡር ስለ ዝኾነ እቲ ሳተላይት ምጥቃም ካብ መስከረም ጀሚርና ክሳብ ዲሴምበር ክንቕፅሎ ኢና። ድሓር ከዓ እቲ ከምቲ ዓቕምኻ እንድዩ ኣርባዕተ ወርሒ ክረአ እንድዩ። እዚኣ ኣድላይት እያ። ሆርን ኦፍ ኣፍሪካ ኣገልግሎት ትህብ ኣላ፣ ሓበሬታ ብዛዕባ ሃገርና ትህበና ኣላ ዝብሉ ብፍላይ ከዓ ንሕጂ ኤርትራ ካልኦት ከይድና ከምቲ ንብሎ ዝነበርና ኣነ ሱዳን ከይደ ሕጂ ሓገዝ ሃቡና ኢትዮጵያውያን ሓግዙና ክብል ኣይኮንኩን። ስትራቴጂ ናትና እዚ ንሕና ደለይቲ ሰላም ኢና። ኤርትራውያን ከዓ እዚ ኩሉ 60 ዓመት ገድሊ ናቶም ኣብ ምንታይ ዘተኮሩ ንሰላም ክሰፍር። ሆርን ኦፍ ኣፍሪካ ከዓ ኣቕሪበዮ ነይረ ሕጂ ኣብቲ ሴሚናር መበል 32 ዓመት ምምስራት ሆርን ኦፍ ኣፍሪካ ኒውስ ኤጀንሲ ቀንዲ ዕላማ ንምምስራት ነዚኣ ሓገዝ ንህዝቢ ኤርትራ ነቲ ጉዳይ ናይ ገድሊ ህዝቢ ኤርትራ ንክሕግዙ ብፆትና ካብ ሶማል ካብ ሱዳን ኩሎም ዋላ ብፍላይ ከዓ እቶም ኢትዮጵያውያን ኣንፃር እቲ ስርዓት ሃይለ ስላሴ ደርጊ ዝነበሩ ናይ ዋላ ወያነ ዝነበሩ ተሓባቢሮምና ምሳና ከዓ ይሰርሑ ኣለዉ። ሕጂ እቲ እዚኣ ሆርን ኦፍ ኣፍሪካ ኣብቲ ግዜ ናይ ኮቪድ 19 እዚ ውሸባ ማለት ኣብ ገዛኹም ኮንኩም ስርሑ ክበሃል ከሎ፣ ሆርን ኦፍ ኣፍሪካ ብሰሚናራት፣ ኮንፈረንስስ ዝገብሮ ዝነበረ፣ ዩናይትድ ኔሽን ይኹን ኣብ ኣውስትሪያ፣ ኣብ ጀርመን፣ ኣብኡ ብዙሕ ንሳተፍ ነርና። ነቲ ጉዳይ ናይ ሆርን ኦፍ ኣፍሪካ ማለት ደላሊ ኢልካ ንገብሮ ዝነበርና፣ ኦሮምያ ፓርላመንት ከይተረፈ ኩሉ፣ ብዓቢኡ ከዓ ኣብቲ ግዜ መኸተ ናይ ኤርትራውያን ኣንጻር ወያነ ዝግበር ዝነበረ ኣበርክቶ ገይራ እያ። ግና ሓንትላ ገለ ማለት ኣለዉ፣ ሽማት ከይጠቐስና ሕጂ እንድዒ፣ እዚኣ ከምዚ ሆርን ኦፍ ኣፍሪካ ምስ ረኣዩ ገሪምዎም። Who is behind? መን እዩ ዝምውላ ዘሎ? እንታይ እዩ እዚኦም ሓሳቦም? ዘይምእኸሉ ምሳና ገለ ዝብሉ ስእልካ። ንስኻ እቲ ናትካ ስራሕ ሒዝካዮ ዘለኻ ከይዓወትካ እንታይ ኣነ ሕጂ፣ ኣብ ማሕበረ ኮማትና ዝካየድ ዘሎ ገለ ገለ እዚ ኩሉ ንሃገር ንምድጋፍ ዝግበር ዘሎ በብዓቕምኻ ኢኻ ምስራሕ። ዜና ግና ሕጂ ንሕና እዚኣ ሓንቲ፣ ክንጅምር ከሎና ሕጂ ንኤርትራውያን ብቋንቋ ትግርኛ ጌርካ፣ ብትግሬ ጌርካ፣ ብሳሆ ጌርካ፣ ብዓፈር ጌርካ ክትረድኦም ትኽእል ኢኻ። ግና እቲ መጥቃዕቲ ኣንጻር ሃገርካ ዝካየድ ዘሎ በቲ ቋንቋ ንዕኦም ዝርድኦም እንተዘይመለስካ፣ ዋላ ሕጂ ብትግርኛ ኣነ ዝዛረቦ ዘለኹ ንኤርትራውያን ደኣ እምበር እቲኦም ካልኦት ዋላ ብዛዕባ ሱዳን ዝበልኩ ሕጂ ኣይሰምዕዎን እዮም። ስለዚ ኣልተርናቲቭ ብቋንቋ ዓረብ ጌርካ ከዓ መደብ ትገብረሉ። ሓቂ ኣበይ ኣሎ ከዓ ተረድኦም። ንሕና ኩሉ ሕጂ ትማሊ ኣነ ገሪሙኒ እዚኣ ገለ ኣለዉ ሕጂ ዓው ክብሉ እዮም። ሚድል ኢስት እዚኣ ሸርቅ ኣውሰጥ ትበሃል ጋዜጣ እቶም ናይ ስዑዲ እዮም። መን እዩ ሓደ ጋዜጠኛ ኣብ ጅዳ ዘሎ ዋላ ኣብ ስዑዲ ሪያድ ኮይኑ ደፊሩሲ ንኤርትራ ከጥቅዕ ብዘይ ፍቓድ ናይቲኦም ከምዚ ግበሩ ዝብልዎ ዘሎ? ማነ ሕጂ ሳዑዲ ዓረብያ ንሃገረይ ክትጥቅዕ ከላ ሱቕ ክብል ድየ? መን ድዮም? ቀጠር ይኹኑ፣ ሳዑድያ ይኹኑ፣ ኤሚራት ይኹኑ፣ እዚ ኩሉ ሃገርካ ዝጥቅዕ ንስኻ በቲ ቋንቋ ንሱ ዝርድኦ ከዓ ብዓረብ ድየ ሕጂ መደብ ትገብር? ኩሉ ሓሶት ዝርግሖ ዘለዉ ኤርትራ ሲ ኢዳ ተተእትቱላ። ኣነ ሕጂ ጸቕጢ ኣብ ዶብ መሊሶምዎም፣ ምስምስ ከዓ ባዘቦርቶ የብልኩምን ገለ ዘበለ ገለ ጸቕጥታት ተገይሩ ኣሎ። ዋላ እቲ ሕጂ ደው ኢልካ ዘይትረኽቦም እዚኦም ናይ ሚኒስትሪ ወፃኢ ጉዳይ ኣብ ሱዳን ዘለዉ ሕጂ እንታይ ንሱ ከም ኣይተሓበርናን ንሕና። እወ ንሱ ከምዚ ክንዕድም ኢና ኢሉ ደኣ እምበር ዳሕራይ ንሕና ኣይመለስናን ስለ ዘይደለናዮ ሰብ ክዕድም። ኣብቲ እንተኸድካ እቲኦም ዓበይቲ ላዕለዎት ሓለፍቲ ከዓ ካብ ኤርትራ ዴሌጌሽን መፂኡ ተቐቢሎም ሕራይ ባዕሎም ሓግዙና ዝበሉ እኳ። እዚኣ ሕጂ ንስኻ ብዓረብ እንተዘይገለፅካ ክርድኦም ኣይኽእልን። ስለዚ እዚኣ ሆርን ኦፍ ኣፍሪካ፣ እቲኦም ጠጠው ክትብል ኣለዋ፣ ክትምእኸል ኣለዋ ዝብሉ ዘሎ እዮም ስርሖም ክሰርሑ ኣለዎም። ቀዳማይ ነገር ንስኻ ስራሕካ ከይሰራሕካ ሰብ ክትሰርሕ ኣይትኽእልን። ሓንቲ ከዓ ሕጂ ሎሚ ደፊረ ክብላ ፕሮፌሰር መሓመድ ሓሰን ሕጂ ክልተ ዑደት ገይሩ ኣሎ። ሓለፈ ሰሙን ኣብ ኣስመራ ነይሩ። ላዕለዎት ሓለፍቲ ኩሎም ካብ ፕረሲደንት ጀሚርካ ንኩሎም ረኺቡ። ካብ ብቃላቶም ሕጂ ባዕሉ መደብ ክገብር እዩ። እዚኣ ሆርን ኦፍ ኣፍሪካ ተራ ትፃወቶ ዘላ እንታይ ከም ዝበሉ፣ ሓይሊ ናይዚ ሜድያ ናይ ሆርን ኦፍ ኣፍሪካ እንታይ ከም ዝመስል፣ ኣብ ኤርትራ ከመይ ገይሮም ብፆታ ኣብኡ ዘለዉ ከመይ ገይሮም ይተሓባበሮም ኣለዉ፣ ሕጂ ባዕሉ ክገልፁ። እዚኦም ሓደ ክልተ ሕጂ ልዕሊ እቲ መንግስቲ ኣፍልጦ ኣለዎም ኮይኖም ወይ ንሶም እዮም መስረትቲ ወይ ንሶም እዮም ወሰንቲ፣ እዚ ጠጠው ክብል ከሎ እዚ ክቕፅል ኣሎ ዝብሉ እንተኮይኑ እዚኦም ስእልካ በላሻት። ሓደ ንርእሱ ማለት፣ ንክረአ ኢሉ፣ ወይ ከዓ ማለት ናቱ ስትራቴጂ እንድያ ኣብ ሓንጎሉ ዘሎ ሕጂ ኣነ ብዛዕባ ክዛረብ ኣይደልን። እዚኣ ሆርና ኣይትሓግዝዋ፣ ገንዘባዊ ውፋይ ኣይትግበሩ። እዚኦም፣ ስእልካ ማለት ብስምዒት ዝሰርሑ ሰብ እዮም። ክምእከሉ ኣይደልዩን እዮም፣ ዝብሉ ዝነበሩ ሕጂ እንታይ ክብሉ እዮም? ኣብ ሳተላይት ምስ ረኣይዋ እዚኣ ኾይኑ። እቲ ምስጢር ከዓ ንሓደ ሰብ ክኸውን ኣይኽእልን። እቲ ምስጢር ናይ ሓባር ስራሕ። ቁሩብ ሕጂ ፀገማት ወይ ሕማም ናይ ሜንታል ትፈጥር ዘሎ ኣነ ዝብላ ዘለኹ እዚኦም ኣብዚ ዘገልግሉ ዘለዉ ጭው ዝበሉ ኣባላት ህዝባዊ ግንባር ኣብኡ ዝዓበዩ ኣብቲ ገድሊ ኣብዚ ስቕ ኢልካ ኣብቲ ናይ ፌስቲቫላት ዘይኮነስ ኣብ ሜዳ ዕድሚኦም 10 ዓመት፣ 8 ዓመት፣ 15 ዓመት ከሎ ኣብ ገድሊ ዝዓበዩ ኣብኡ ዝተመልመሉ ሕጂ ብሰንኪ ስንክልና ማለት ኣብዚ ኣለዉ ኣብ ዓለም ተዘርጊሖም እዚኦም እኳ እዮም ዘካይዱ። በዓል ጀማል ናባ ዓይኒ ስውር ካልኦት ከዓ ሕጂ ኣብ በዓል ፍረወይኒ ነጋሽ ገለ መለ እዚኦም ኣብ ገድሊ ነይሮም ኣብኡ ዓብዮም። መደባት ንሶም ዘቕርብዎ ዘለዉ ሕጂ ንዑ ዝከታተል ንዑ ማለት ካብኡ ዝስንብድ ሰብ እንተሎ እዚ ማለት ባዕሉ ነፍሱ ክፍትሽ ባዕሉ ነፍሱ ክምርምር ኣለዎ። እዚኣ ሆርን ኦፍ ኣፍሪካ ኣነ ናይ ሓባር ስራሕ ኩሎም ብፆተይ ኣሜሪካ ይህሉ በዓል ኤልያስ ኣማረ፣ በዓል ቴድሮስ ጎይትኦም፣ በዓል ኩሎም እዚኦም መንእሰይ ከዓ በዓል ጀናይ፣ በዓል እዚኦም ኩሎም ርኢኹሞም እቲ ናይ ኣብቲ ሪክላም ወፂኦም ዘለዉ ሰለስተ ጀነሬሽን ኩላ ብሄራት ፍልሊ ዘይብሉ ሃይማኖት ይኹን ብዓሌት ይኹን ብትሽሙ ዘይብሉ ኩሉ ብሓባር ሰብ ዝሰርሕ እዚኣ ንዕኦም ክገብርዋ ስለ ዘይከኣሉ ኣሰንቢዳቶም ክትኸውን ትኽእል። ኣነ ሕጂ ካብ መንግስቲ ኤርትራ ወይ ከዓ ማለት ካብ ኤምባሲታት ዝደልዮ ነገር የብለይ። ንሃገረይ ከገልግል ክብል ከለኹ ሰብ ዝኽልክለኒ ሰብ የለን። ከምኡ ክብል ከለኹ ከዓ ሕጂ ኣነ ሎሚ ዝመፃኹ ወይ ትማሊ ዝመፃኹ ሰባት ካብ 1965 ነዚኣ ሃገር ብንእስነትና ኣብ ሰውራ ማለት ተሰሊፍና ክሳብ ሎሚ ከዓ ነዚኣ ሃገር ደው ንክትብል ለይትን መዓልትን ዝፀዓርና ብፆተይ ከዓ ኣነ ዕድለኛ ኣይኮንኩም ማለት ኣብዚ ወይ ከዓ ብፆተይ ምስኦም ምሓለፍኩ ምሓሸኒ። በዓል ኣልኣሚን፣ በዓል ረመዳን፣ በዓል ኣብርሃም ዓፋ እዚኦም ካብ ሓንሳብ ስለዚ ክልል ሕድሪ ናቶም ማለት ክፍሕስ ኣነ ሕጂ ምስ ሓደ ክልተ ብላሻት ፈሪኻ ኣንፃር ሃገርካ ክትለዓል እዚ ኩሉ ዝርእዮ ዘለኹ ፋሽን መጨረሽታ መዓልቲ ከኣ መብፅዓ ወይ ማሕላ ሃብናያ ማለት ነዚኣ ሃገር ክነገልግል ኣብኡ ክንቅፅል እዩ። ከምኡ ክብል ከለኹ ግና ንሕና እዚ ተነፂላ ኤርትራ ዝበሃል ዘሎ ነፍስኻ እዚ እዚኦም ኣይርድኦም። ንፅል ኣይትኽእልን እያ እዚኣ። 100,000 ስውኣት ዝሃበ ኣብ ወራር ወያነ ከዓ ልዕሊ 19,000 ስውኣት ዝሃበ ከመይ ጌራ ትንፀል? ኣብ ሓቂ ተመርኪሳ ደው ኢላ ስለ ዘላ እዚ ሓቂ ዘይደሊ ከዓ ብዙሕ ያኒ እዚ ናይ ሎሚ ዘቕርቦ ዘለኹ ናይ መደምደምታ ፅባሕ ከዓ ብዓረብ ንገብሮ ዘለና መብርሂ ነቲኦም ማለት ዓረብ ዘይርድኦም ትግርኛ፣ ትግርኛ ዘይፈልጥ ከዓ ዓረብ ዘይፈልጥ ብኣምሓርኛ ክንገብሮ፣ ደቅና ከዓ ኣብዚ ዲያስፖራ ዝተወለዱ ብእንግሊዝኛ፣ ብጥልያን ከዓ መደባት ኣለና፣ ብጀርመን ከዓ ክንገብሮ፣ ኩሉ ዘጠቃልል እኳ እዩ። ስለዚ ኣነ ሎሚ ንኩሎም ብፆትና ከይተሓለሉ ለይትን መዓልትን ተወፍዮም ማለት ካብ ግዜኦም ማለት በዓል ኤልያስ ኣማረ ይኹን በዓል ቴድሮስ ይኹን ኩሉ እዚ ሓይሊ እዚ እኳ ናተይ ኣይኮነን፣ ሓደ ሰብ ክኸውን ኣይኽእልን። ናይ ሓባር ምስራሕ፣ ናይ ሓባር ክብል ከለኹ ከዓ እቲ ዲቨርሲቲ ሓሊኻ ምስራሕ። ናይ ብሌን ኣሎ፣ ናይ ትግረ ኣሎ፣ ናይ ሳሆ ኣሎ፣ ናይ ዓፈር ኣሎ፣ ናይ ኩሉ ኣሎ። ስለዚ ኣነ ባዕለይ ዝሰናዕክዎ ነገር ኣይኮነን። እዚ እኳ ህዝባዊ ግንባር ካብቲኣ መዓልቲ ዝተመስረተላ ህዝባዊ ሓይልታት ገለመለ እዚ ኩሉ ራብሽ ዝነበረ ናይ ቀቢላታት፣ ናይ ወገናት፣ ናይ ገለመለ ገዲፍካ ኩሉ ህዝቢ ብሓባር ክሰርሕ ኣለዎ፣ ብሓባር ክመሓደር ኣለዎ። ብሓባር እቲ ፅንኩር ግዜ ክኸውን ከሎ ብሓንቲ ብሓባር ክሰግሮ ተባሂሉ እዚኣ ሳዋ ተኸፊቱ። እዚኦም ካብ ምሳና ዝሰርሑ ዘሎ ፍርያት ናይ ሳዋ እዩ። ሰከንድ ዋላ ሰርድ ጀነሬሽን። ንስኻ ሕጂ ንስኻ ንዓይ ክተምህረኒ፣ ንዓይ እዚኣ ከምዚ ግበሩ፣ እዚኣ ጠጠው፣ እዚ ሓደ ኣሎ፣ ሓደ ሕሙም ሜንታል፣ ኣነ ሕጂ ሽሙ ክጠቅስ ኣይደልን። ሓደ ሕሙም ምሉእ መዓልቲ ኣብቲ ላይብረሪ ኮለል ዝብል ዝውዕል ነብሱ ከም ፈላጥ ገይርዎ፣ እዚኣ ሆርና ጠጠው ክትብል ከለዋ ኢሉኒ። ኣነ ከዓ ኣይፃረፍን እየ። እሞ እቲ ስልጣንካ ዘሎ ሕጂ ሰብ ስልጣን እንተኾንካ ርእየና ከመይ ጌርካ ጠጠው ተብሎ። ዩናይትድ ኔሽን ከዓ ሕጂ ክተውፃና እንተኾንካ ፅባሕ ደውሎ ኣለዎ ወፃኢ። እካ ሕጂ 32 ዓመት ንሱ ዋላ ተማሃራይ ነይሩ መስለኒ ሽዑ። ከሎና ሜዳ ኣይፈልጥ፣ ኣብ ገድሊ ኣይተሳተፈ፣ ስቕ ኢልካ እዚኦም ከመይ ገይሮም ሽመት ተዋሂቦም ኣይፈልጥን። መፂኦም ሕጂ ንዓና ከምህሩና ብዛዕባ ገድሊ፣ ብዛዕባ ሳዋ እንታይ ነይሩ፣ ብዛዕባ ናዶ እንታይ ነይሩ፣ ብዛዕባ እዚ ኩሉ ኩነታት ዝነበረ፣ ንሕና ከዓ ኣብቲ ሰብዓታት ኣብኡ ስለ ዝነበርና ማለት ተሳቲፍናዮ ከዓ። መፂኻ ሕጂ እቲ ስእልታት ኣነ ዝተሳተፍኩ ክትርእየኒ እንተኾንካ ፅቡቅ። ኣብዚ ሕጂ እዚኣ ኣይክትድገምን እያ። ናብ መጨረሽታ ብትግርኛ ዓረብ ከዓ ኣይደግማን እዩ። እዚኦም ጅግማጅ ከይጥቀሙላ ሕጂ ኣነ እዚኣ ዝብላ ዘለኹ እዚኦም ሲ ንሃገርና ንስራሕ ንኩልና። ኣነ ንኩሎም ዓወት እየ ዝምነየሎም። ጉድለታት ይሃሉ፣ ሃገኻት ይሃሉ፣ ፀገም የለን። ግና እቲ ሰብ ንሃገረ ኢሉ ተበጊሱ ክሰርሕ ዋላ ሕጂ ይርእዮ ኣለኹ። ሕጂ ኣነ ምስኦም ክሰማማዕ ኣይኽእልን እየ። ግና ቀደም ጌጋታት ገይሮም ኣብቲ ሰላማዊ ሰልፊ ኮይኖም ኣንፃር ኤርትራ እዚ ናይ ብዙሕ ይገብሩ ነይሮም። ሕጂ ተመሊሶም ይብሉ ኣለዉ ጌጋ ነይሩ እቲ ንገብሮ ዝነበርና። ሕጂ ምስ ሃገርና ፅቡቅ ጌጋገ ሰብ የለን። ሕጂ ከዓ ንዖም ክተጥቅዖም ወይ ከዓ ንስኻ ኖኖ፣ ትሰርሕ መሰል የብልካ። መን ኢኻ ንስኻ? ንስኻ ዲኻ ማለት ፍቃድ ትህብ ወይ ከዓ ትኽልክል? ኤርትራዊ ንሃገሩ ከገልግል ኣበርክቶ ንክገብር ዋላ እቲ ካልእ ሓሳብ ይሃልዎ፣ ቀንዲ ንሕና ንዓና ሕጂ እዚ ኣብ መንጎና ሕንፍሽፍሽ ፈጢሩ ዘሎ እቲኣ ማዕፆ ዓፂኻሲ ንሰብ እንተሽሙ፣ ክላሲፊኬሽን ክትገብር፣ እዚ ምሳና እዩ፣ እዚ ኣንፃርና እዩ ክትብል መን ኢኻ? እንታይ ትፈልጦ ትገድሊ ንስኻ ከምኡ ኣብዚ ኮፍ ኢልካ? ኩሉ መዋእልካ 40፣ 50 ዓመት፣ 60 ዓመት ኣብ ኣውሮፓ፣ ኣብ ኣሜሪካ ናብራኻ ትኣሊ ዝነበርካ ትምህርትኻ ዝወዲእካ፣ ሕጂ መፂኻ እቲ ሓደ ሰብ ስንኩል ካብ ሜዳ መፂኡ ኣብዚ መሰል የብልካን ንስኻ ማለት መደባት ከተቕርብ ክትብል መን ኢኻ? Who are you? ኣነ ሕጂ እዚኦም ዋላ ስልጣን ይሃልዎም ነዚኣ ሆርናሲ ንኽዓግቱ ሓስቡ እንተኮይኖም፣ እዚ ከም ሕልሚ ናይቲ ዓባይ ትግራይ ኮይኑ ዝተረዳእ እምበር እዚኣ ጠጠው ዘብላ ሰብ እዩ። ሓደ ከዓ ኣነ ሕጂ ብጥልያን ስኮሜሳ ይበሃል። እዚኣ ሆርን ኦፍ ኣፍሪካ መደባት ኣንፃር ሃገር ኣቕሪባ ወይ ከዓ ማለት ነዚ እንቅፋት ዝፈጥር ኣብ መንጎ ሕብረተሰብ ሕንፍሽፍሽ ዝፈጥር መደባት ኣቕሪባ እንተ ይምፃእ። ኣነ ባዕለይ ጠጠው ከብላ እኽእል። ኣንፃር ህዝብኻ፣ ኣንፃር ሃገርካ፣ ኣንፃር ስውኣትካ ዝሰርሕ ሰብ ኣብዚ ምፂኻ ክተፍቅደሉ እንተኾንካ ማለት ንስኻ በላሽ ክትኸውን ወይ ከዓ ማለት፣ ብገንዘብ ክትሰርሕ ትኽእል። እና ሓንቲ ንዓይ ሎሚ ኣብ መደምደምታ ክብላ ዝደሊ እዚኦም ኣብ ሆርን ኦፍ ኣፍሪካ ዝሰርሑ ዘለዉ ግዜኦም ተወፊዮም። እዚ ሕጂ ዕረፍቲ ኣለና ናይ ቤት ትምህርትታት ኩሉ ኣብ ኣውሮፓ፣ ኣብ ኣውስትራልያ ገለ መለ ኩሉ ምስ ደቆም ገለ ሰለስተ ኣርባዕተ ሰሙን፣ መደባት ናትና ቁሩብ ተሽሙ ኮይኑ ኣሎ። ግና ሓደ ብተወፋይነት 2 ዓመት ክሰርሕ ከሎ ንሃገር እዩ ካብቲ ግዜኡ ገሊኦም ኣለዉ ሰዓት 5 ንግሆ ተሲኦም 2 ሰዓት መደብ ከዳልዩ ካልእ ስራሕ ይኽእል። ንሱ ከይተረፈ በዓል ብፃይ ኢልያስ ኣማረ ሕጂ ገንዘባዊ ውፋየ ክበሃል ከሎ ዋላ ኣነ ከይተረፍ ኩሉና ባዕልና ከፊትና በዓል ምርበሶ መሓመድ ሓሰን ኩሉና በብዓቕምና ክፈሉ ዘይኮነስ ባዕልኻ ትኸፍል። ከምኡ ክገብሩ ይኽእሉ እዮም። 2 ዓመት ብዘይ ደሞዝ፣ 2 ዓመት ከዓ ብዘይ ማለት፣ ሓግዙኒ፣ ገለ ከይበልካ። እቲ ገንዘብ ከዓ ዝወሰድናዮ ንሕና መብፅዓ ስለ ዝኣተና፣ እምቲኣ ዝበልናዮ ሕጂ እቲኦም ኣሕዋትን ኣሓትን ብፍላይ ከዓ ንዓይ ወርሓዊ ሳብስክራይብ ገይሮም ዝኸፍቱ ዘለዉ መንእሰይ 5 ኦይሮ፣ 10 ኦይሮ ገለ፣ እዚ እኳ እዩ ንዓይ ፋሲኔት ዝገብር። ገንዘብ እዚ ሕጂ ንዓይ ንስኻ ብኡ ተጠቂምካ ንነብስኻ ንናብራኻ ገለ መለ እንተኾይኑ ማለት ውዒላ ሓዲራ ዳሕራይ ክርአ እዩ። ከምቲኣ መብፅዓ ዝኣተና ብሽም ኩሎም ብፆተይ ኣባላት ቦርድ እቶም ዘይትሪኦም ከዓ ኣብ ስክሪን ብዙሓት ኣለዉ፣ ተሓባበርቲ ምሳና ዝሰርሑ ለይትን መዓልትን ብሽሞም ሎሚ ነዚኦም ገንዘባዊ ውፈያ ዝገበሩ የመስግነና። እቲ ገንዘብኩም ከዓ ሕጂ ባዕልኩም ኣብቲ ሳተላይት ክትርእይዎ ኢኹም። ክሳብ እቲ ዓቕምና ዘፍቅደና እቲ ገንዘብ ኣብ ሕሳብ ዘሎ ንስኹም ተፍረፉ ዋላ ካብ ጅባና ከማን መሊእና ጠጠው ኣይክንብልን፣ ቀፅሉ። ሕጂ እዚኣ ንምንታይ ብል ኣለኹ፣ እቲኦም ከዓ ኣይትኽፈሉ ዝበልዎም ኣፈራሪሖም ብናቶም በዚኦም ኣይትኽፈሉ ዝበሉ ተማእኪሎም ዝኸዱ ሰብ ኣይኽፈሉ፣ ሓገዞም ኣየድልየናን። ንሕና ግና እንታይ ንብል? እዚኦም ከምኡም ዝበሉ ናይ ሃገራዊ ስራሕ ዝሰርሑ ስለ ዘለዉ ንሃገሮም ከዓ ተገዲሶም ዝሰርሑ ዘለዉ ሓግዞም ማለት እዩ። ማንም ኤርትራዊ ማለት ኣብ ሶሻል ሜድያ ዝሰርሕ ብናቱ ተበግሶ ሓግዙኒ ክብል ከሎ ነዚኣ ሃገረይ ክሕግዝ ንሕግዞ፣ ዋላ ኣነ ከማን ክሕግዞ። ሰብ ክትዓግት የብልካ፣ ሰብ ክተፅልም የብልካ። ይኣኽለና ንሕና እቲኦም ተፃብኦታት ሕጂ ንስኹም ትርእይዎ ዘለኹም እዚ ብትግርኛ ትሰምዕዎ ብእንግሊዝ ትሰምዕዎ ብዓረብ ጎስጋስ ኣብ ዝሓለፈ ክልተ ሰሙን ኣንፃር ኤርትራ ዝካየድ ዘሎ ንዕኡ ክንዓግት እንተኾይና ግዜና ኩሉ ኣብኡ ኣተኩርና ክንሰርሕ ኣለና። እዚኦም ከዓ ሕጂ ስቕ ኢልካ ዘረባ ኣይኮነን። ሚድል ኢስት ክብል ከለኹ እዚኣ ሸርቅ ኣውሰጥ ዝዓበየ ጋዜጣ ኣብ ዓለም ዝርጋሐ ዘለዎ ሕጂ ሓምዳን ኣልዒሉ ይዛረብ ኣሎ። እቲኣ መዓልቲ ዕለት 6 ኣጉስት እቲ ናምበር ናይ ኢሹ ናታ ከብፃልኩም እየ ኣብዚኣ ክትርእይዎ። ኣብኡ ተፅሒፉ ዘሎ ከሎ ኣብቲ ኣንቲ ሽሙ ቤጅ ግን ከብፅሑ። ክንደይ ኤርትራውያን ንዕኡ ኣንቢብና ሕጂ መሊስና። ኖ፣ እዚ ጉዳይ ናይ ኤምባሲታት እዩ፣ ባዕላ መንግስቲ ክትምልስ እያ ኢልካ ንሕና ከምኡ እንተ ኢልና ማለት ክንጠፍእ ኢና። ማንም ኤርትራዊ እዚ ናቱ ጉዳይ። ሓደ ሃገርካ ከፅልም ከሎ ንስኻ ስቕ ኢልካ መንግስቲ ክትምልስ እያ ኢልካ ንዓ እንተተፀቢኻ ማለት ንስኻ ኣይትሰርሕን። ክትጋገ ትኽእል ኢኻ። ኣነ ከዓ እንታይ እቲ ፀገማት ሕጂ ምስ ሳዑዲ፣ ሳዑዲ እንታይ ትገብረለና? ኢሚራት እንታይ ትገብረለና? ኢትዮጵያ እንታይ ትገብረለና? ሕጂ እዚ ሓይልታት ናይ ኢትዮጵያ ሰዲዱ ታንክታት ክትሪኡ ኢኹም። ተጋጊኻ ክትብሎ ኣለካ ሓደ ሰብ ክጋገ። እዚ እኳ ጉዳይ ሃገር እዩ። ሃገርካ ክትትንከፍ ከላ ንስኻ ስቕ ኢልካ ኖ፣ እዚ ኣይምልክተኒ እዩ፣ መምርሒ ኣይሃቡንን፣ ገለመለ ትፅበ፣ ኣነ ከምኡ ዝብል ነገር ኣይኣምንን እዩ። እዚ ኩሉ ከዓ ኮንፈረንስስ ነካይዶ ዝነበርና ብዩናይትድ ኔሽን ይኹን ሰሚናራት ኩሉ ኢኹም ገለ ከዓ ከም ናቶም ገይሮም ኣቕሪቦም። ዓዲምና ሰብ ካብ ዝተፈላለዩ ሃገራት ኣውሮፓ ካብ ኣሜሪካ ነምፅእ ነርና ብኡ። ንምንታይ? እቲ ጉዳይ ሃገር እዩ። ኣነይ ገይረዮ፣ ኣነይ ማለት ሱፐርማን እየ ኢልካ ክትቐርብ ዘይኮነስ ንስኻ ብድሕሪት ኮንካ ማለት ኩሉ። እዚኣ ሆርን ኦፍ ኣፍሪካ ሕጂ ኣነ 100 ካብ 100 ኣረኪበ እያ። ግና ከም መስራቲ ብዝሒ ከዓ ኣብ ውሽጢ ሃገር ይኹን ኣብ ደገ ንዓይ ስለ ዝፈልጡኒ እዚ ሰናቲም ክሳብ ኣብቲ ማለት መብፅዓ ዝኣተናሉ ኣብኡ ስለ ዘይወዓለ ኣይገድፋን እየ እዚኣ ከተከላ ሳንቲም። ብፀብፃብ ኣቕሪብካ ከዓ እቲ ገንዘብ ክንድዚ ኣትዩ ክንድዚ ማለት ከፊልና ኣብቲ ሳተላይት ተባሂሉ ኣብኣ ማለት ሽዑ ኣነ ግቡእ እያ ማለት። ኤርትራውያን ድሕራይ ናቶም ኣብ ኢዶም ኣሎ ተወሳኒ። ንቕፅሎ ኢና እዚ ንሃገር ጠቓሚ እዩ ዝብሉ እንተኮይኖም እቲ ገንዘባዊ ውፈያ ክቕፅልዎ ብሰናቲም ከዓ ዝከታተልዎ ኣለዉ። ኮሚቴ ኣነ ኣባል እየ ደኣ እምበር ኣነ ኣይኮንኩን። ስራሕ ግና ሕጂ ኣነ ዝገርመኒ ኣብ ዝሓለፈ ኣብዚ ሰሚናር ኣብ ኣውስትርያ ዝገበርና ሱዳን ሃውስ ዝበሃል ፕሮፌሰራት መፂኦም ዶክተራት መፂኦም ከምዚ ሓበሬታ ብዛዕባ ኤርትራ ኣይነበረና። እቲ ንሕና ዲክታቶር ሃገር እዩ፣ ከምዚ እዩ፣ ዓመፅቲ እዮም፣ ኢትዮጵያ ጀኖሳይድ ጌርኩም ነንብቦ ኣለና፣ ሕጂ ሎሚ በሪሁልና ኢሎም ምሳና ክሰርሑ ከዓ ተቐሪቦም ኣለዉ። ገሊኦም ካብ ኡክሬን እዮም ዝነበሩ፣ ገሊኦም ከዓ ሕጂ ደቂ የመን ከዓ ፕሮግራም ናይ የመን ኣቕሪቦም። ኣነ ኢሉኒ ከምዚ ሕጂ ኤሪትሪያ ሲ ከም ፀላእትና ይርእዮም። ከምዚ ሕጂ ኣገላልፃ ናትካ ብዓረብ ዝገለፅካዮ ተረዲኡና፣ ንሕና ሲ ጌጋ ነርና። ወላ ወዲ ሱርያ ኣብ ኢሉ መደብ ከዓ ገይሩ ምሳና እቲ ናይ ኮሙኒቲ ናይ ሱርያ ዝዓበየት 100,000 ኣለዎ ኣውስትርያ ኢሉና። ንሕና እዚ ትምህርቲ እዩ ንዓና፣ ተመክሮ ናትኩም ኤርትራውያን ሲ ናይ ብሓቂ። ዳሕራይ ከዓ ሕጂ ብዙሓት ኣለዉ፣ ዋላ ዕርፍተይ እዚ ክትርጎም እኳ እዩ። እቶም ጁጅማጁጅ ትግርኛ ይሰምዑ እዮም። ምስ ሱዳን ከዋቅዑና ከዓ ከምዚ ተዛሪቦም ኣብ ሆርን ኦፍ ኣፍሪካ ክበሃሉ። ናይ ሕጂ ምስጢር ኣይኮነን። እዚኦም ተቃወምቲ ኢና ዝብሉ ዘለዉ ሱዳን 70 ካብ ሚእቲ እቲ ናይ ስርዓት ናይ በሺር ዝቀየሩ ዳርፎር ይኹኑ ኣብ ውሽጢ፣ ኣብ ካልኦት ኣሕዛብ ይኹኑ ኣብኡ ዘለዉ ሱዳን ንሕና ዘይሓገዝናዮም ወይ ኤርትራ ዘይሓገዘቶም ሱዳናውያን የለዉ። ዋላ ሕጂ እዚኦም ኩሎም ኣብ መሪሕነት ዘለዉ ንሕና ንሕግዞም። እቲ ጽንኩር ግዜ ማለት ስርዓት በሺር ጸቕጢ ምስ ገበረሎም ኣብ ኤርትራ መጺኦም፣ ዋላ ኣብ ዲያስፖራ ሕጂ ኩሉ እዚ ሴሚናራት ኣብ ብሎተ ትበሃል ኣብዚ ኣብ ጀርመን ትካየድ ዝነበረ ኩሎም እቲኦም ተቃወምቲ ጃስቲስ ዝበሃሉ፣ ዓድል ወልመሳዋት ዝበሃሉ፣ ናይ ኣልሙርቀኒ ይኹን ናይ ኣልማህዲ ይኹን ናይ ኩሎም ኣብኡ ዝመፁ ዝነበሩ እዚኣ ሆርን ኦፍ ኣፍሪካ 80 ካብ ሚእቲ ማለት ዘላለየት ኣልጀዚራ ኮረስፖንደንት ዝዓደመት። ኣልጀዚራ ንሕና ክንዕድሞ ከለና ደቂ ዳርፎር ኣብዚ ጉባኤ ይገብሩ ኣለዉ ምስ በልኮ እንታይ እዩ ዳርፎር እዩ? ወዲ ሊባኖን እዚ ወላ ገለ ኣፍልጦ ኣይነበሮም። ግና ንሕና ደፊንና ክንዛረበሉ ንኽእል ሓገዝ ሰላም ንክመጽእ ቅሳነት ንክረኽቡ ኤርትራ ዝገበረቶ ንሕና ኣነ ካብ ኤርትራ ኳ ንሕና ዝገበርና ብፍላይ ከዓ እዚ ሆርን ኦፍ ኣፍሪካ ዝገበረቶ ኣበርክቶ ቀሊል ኣይኮነን። ሕጂ ሓደ መፂኡ ንዓና ክፀርፈና ኤርትራ ኢዳ ክተተኣታቱ ክብል ከሎ እዚ ክትምለሰሉ ኣለካ። እና ጥራይ ንሰላም ንክሰፍር ዕርቂ ኣብ መንጎኦም ሃገር ከዓ ብሰላም ክትመሓደር ትገብሮ ዝነበርና ኤርትራዊ ሕጂ ንሱዳን ሕማቕ ዝምነ ሰብ የለን። ግና እቲኦም ሕጂ ኣብ ሚድል ኢስት እዚኦም ናይ ዓረብ ኣብ ለንደን ዘለዉ ዝፅሕፍዎ ዘለዉ ከዋቅዑካ ይክእሉ። ከምዚ ሕጂ ኤርትራ ክትለዓል ከላ እቲ ኣሜሪካ ክትመፅእ ከላ እዚኣ እኮ ቅዱስ ነገር ስለ ዝኾነ ብዛዕባኡ ይዛረቡ። እሚራት ገንዘብ ክተፍስስ ከላ ፀገም የለን። ኤምባሲታት ኣብኡ ዘሎ ክዕድምዎም ከለዉ ኣብኡ ከዓ ንዓርቀኩም ኢና ክበሃል ከሎ ፀገም የለን። ንስኻ ክትመፅእ ከለኻ ሕጂ ዓብዩ እዚ ናቶም ስትራቴጂ ኣይኮነን። ከምኡ ግበሩ ይበሃሉ ኣለዉ። ከምኡ ዘብለኒ ከሎ ሕጂ ንስኻ ኣልዒልካ ምዝራብ ዘይኮነስ ንሰብ ምፅላም ዘይኮነስ ኣብኡ ዝፀሓፍ ዘሎ ሕጂ ኣብዚኣ መደብ ክዝርግሓልኩም እዩ። ኣነ ሕጂ እዚ ጋዜጠኛ ናይ ሚድል ኢስት ደፊሩ ኣብ ሪያድ ኮይኑ ኣንፃር ኤርትራ ከጥቅዕ ንሕና ኤምባሲ ኣለና። ኦፊሻሊ ከዓ ፅቡቅ ርክብ ኣሎ ሳዑዲ ኣረቢያ ናብ መንጎ ኤርትራ እዩ። ግና እቲኦም ምንጭታት ኣብዚ ታሕቲ ዘለዉ ኤርትራ ሰላም ኣብ ሆርን ኦፍ ኣፍሪካ ክሰፍር ዘድልዩ እዚኦም ኣይረኣዩን። ነዚኦም ከዓ ክንምክቶም ኣለና። ኣነ ከም ጋዜጠኛ ሕጂ ሳዑዲ ዓረቢያ ትገብረለይ የብለይ፣ ዋላ ኢሚራት ካብኣ ዘፍርሕ የብለይ። ኣነ ስራሕ ይገብር ኣለኹ። ጋዜጠኛ ከዓ ብሕጋዊ ዝሰርሕ ስለ ዝኾንኩ I have to say the truth። እዚ ክሳብ ሕጂ ኣብቲኣ ናይ ሳተላይት ኣብ መስከረም ሓደ መደባት ክስራዕ እዩ። ኩሎም ፈተውቲ ሃገር ኤርትራን ህዝቢ ኤርትራን ኩሎም ክነቕርቦም ኢና። ብዛዕባ እዚኣ መዓልቲ፣ መስከረም ከዓ ንዓና ዓብዪ ታሪክ እተመዝገበ 61 ስዉእ ሓምድ እድሪስ ዓዋተ ፈላሚ ናይ ሰውራ ብዛዕባኡ ከዓ ዶኩመንቴሽን ክነቕርብ ኢና። ንመጻኢ ከዓ ኣብ መደምደምታ ክብላ ዝደሊ ሕጂ ብዙሓት ኣለዉ ንዓይ ጽሒፎምለይ፣ እንታይ ማለትካ እዩ ሕጂ እዚ መደባትካ ተቐይሩ፣ ቀደም ዓረብ ትጽሕፍ ነርካ፣ ሕጂ ብትግርኛ ክትጽሕፍ ጀሚርካ፣ ብትግርኛ ክትዛረብ ገለ መለ ዝብሉ ዘለዉ እዚኦም ማለት እዩ። ኣነ ሓንቲ ቋንቋ ኣይኮንኩን ዝሰርሕ ዘለኹ። ዝተፈላለዩ ቋንቋታት። ኣብ ሱዳን ሕጂ እቲ ሴሚናር ዝገበርናዮ ከምኡ ስለ ዝበሉ ቋንቋ ዓረብ ኣካይድና። ብእንግሊዝ ከዓ ብጀርመን ብኩሉ ማለት ቋንቋታት ስክር። ኣነ ጽልኢ የብለይን እኳ። ግና እቲ ህዝቢ ከዓ ዘይርኢ። ሕጂ ኣነ ኩሉ ብዓረብ ዝገብሮ ዝነበርኩ 20 ዓመት ከም ዘይተረድእዎ እቲኦም ኣብ ዲያስፖራ ዘለዉ ሕጂ ተረዲኡ። ስለዚ በቲ ዓቕምኻ ሕጂ ብዙሓት ኣለዉ እቲ ናይ ግራማቲክ ይኹን ወይ ኣቀራርባ ናትካ ብትግርኛ ቁሩብ ዝስከፉ። ኣነ ቋንቋ ኣደ ናተይ ትግረ። ግና ቋንቋ ትግርኛ ሕጂ ትግረ ስለ ዝኾነ እቲ ቋንቋ ኣደ ናተይ ትግርኛ ከዓ ከም ቋንቋ ኣደ እየ ዝርኢ። ተመሂረ እየ ከዓ ትምህርቲ። ቅድሚ ዓረብ ኣነ ትግርኛ ተመሂረ። ጀርመን ከዓ ተማሂረ፣ እንግሊዝ ከዓ ተማሂረ፣ ጥልያን ከዓ ተማሂረ። እዚኦም ናይ መንነት ክራይሲስ ዘለዎ፣ ንምንታይ እዚኣ ቋንቋ ትዛረብ ተበላ። ሕጂ ገሊኦም ከዓ ሽምካ ቀይሩ ይሕሸካ፣ እዚ ሓጢኣት ናይ እግዚኣብሔር ትገብሮ ዘለካ ገለ ሃገርካ ክትሕግዝ ከለካ ንስኻ ከም ከዳዕ ወይ ከዓ ከም ኣንፃር እግዚኣብሔር ትሰርሕ ዘለካ ንሶም ሕጂ እቲ ሓንጎሎም ኣብ ምንታይ ኣሎ ኣይፈልጥን። እዚኣ ከዓ ንሶም እዚኦም ጅጅማጁጅ ዝሆን ካልኦት ከዓ ክርድኡ ተስፋ። እንታይ ኣነ ኣብ 60ታት ኣብ ገድሊ ከሎና ሕጂ እዚኦም ንዓይ ንምንታይ ትግርኛ ትዛረብ ኣለካ ዝብሉ ዘለዎ መልእክቲ እዚኣ ከዓ ብትግርኛ ክቐርብ። ኣብ ሳልሳይ ክፍሊ ኣብ 1979 ኣኸባ ኣብ ከረኮም ከባቢ 800 ተጋደልቲ ነይሮም ኣብኡ ተሳቲፍና። እና ሽዑ ኣብኡ ናይ ሓላፊ ናይ ሕክምና ስለ ዝነበርኩ ኣብኡ ክንደይ ነይሮም ሕጂ ኣብቲ ከባቢ እቲ ዓረብ ዝዛረቡ፣ ትግርኛ ዝዛረቡ፣ ትግረ ዝዛረቡ ገለ እንተሓቲትካኒ እቲኦም ትግርኛ ስፒከርስ መዓሾ ኣምባየ፣ ሰለሙን ወልደማርያም፣ ባሻ ገረዝግሄር፣ እዚኦም ሕጂ ናይ ኣስመራ ዘሎ ጀነራል ሓደ ክልተ ነይሮም፣ በዓል ዑመር ጠዊል ነይሮም ምሳና። እዚኦም ሕጂ ንሕና ደቂ ግንዳዕ ወዲ መንሱር ዝበሃል፣ በሺር ይበሃል ኣብኡ። እቲ ቁፅሪ ንሕና ኩሉ እቲ ቋንቋታት ኣብቲ ተወለድኩሉ ቦታ ዝዛረብ ስለ ዝኾንኩ ከም ግሩፕ ኮይና ካብ 800 ብሓንሳብ ኮፍ ክንብል ከለና እቲ ቁፅርና 10 ነይሩ። How you can feel it? በዓል መዓሾ ከዓ ደቂ ኣስመራ እዮም፣ ኣይፈልጡ እዮም ትግርኛ፣ ዓረብ ኣይፈልጡ፣ ትግራይ ኣይፈልጡ፣ በለበለ ትግርኛ ጥራይ፣ እንግሊዝ ከዓ። ሕጂ ኣነ ንዓ ተዘኪረ፣ እዚ ንስኻ ፕሮግራማት ብዓረብ ተቕርቦ ዘለኻ ብዙሓት ኣለዉ ዝሰምዕዎ፣ ወላ ኤርትራውያን ዘይኮኑ ከዓ ዓረብ ክሰምዕዎ እዮም። ግና እቲ ህዝብኻስ ክንዲ ምንታይ ኣይሰምዖን ኣሎ ኢልካ ሓሲብካ ዶ ትፈልጥ? ካብኣ እኳ እያ ንሕጂ ተለዒለ እቲ ኣብቲ ግዜ እቲ ከመይ ይስምዖ እቲ ሰብ ሕጂ እቲ ኩሉ ሰሚናራት ሕጂ ብካልእ ቋንቋታት ብትግረ ብዓረብ ገለ ዝካየድ ዝነበረ ኣይሰምዖን እዩ፣ ምሳኻ ኣሎ። ሕጂ እዚኣ ትድገም ኣላ። እዛ ሕጂ ሰሚናራት ወይ ፌስቲቫላት ገለ መለ ኩሉ ብትግርኛ ክትገብሮ ከለኻ እቲ ዝዕዘበካ ከምቲኣ ናይ በዓል መዓሾ ኣምባየ ንዓ ተዘክር። It's the matter of feeling. ሓደ ህዝቢ ኢና፣ ሓደ ልቢ ኢና፣ ሓደ ኩሉ ክትብል ኢኻ፣ ዋላ ክዳውንቲ ተኸዲንካ ናይ ብሄራት ገለ ክትብል ኢኻ። ግና እዚኣ ኣነ ዝብላ ዘለኹ ብዙሓት ኣለውና ምሁራት። ዋላ እዚኦም ሕጂ ትግርኛ ዝኽእሉ ዓረብ ከዓ ይኽእሉ እዮም። ዋላ ፅቡቕ ዓረብ ኣይኹን ከምዚኣ ናተይ ሃገፋት ዘለዎ ትግርኛ ካብኣ ክኸውን ትኽእል እዩ፣ ግና ይሰምዕ እዩ ምስሎም። ስለዚ እቲ ዘይሰምዓካ ከመይ ጌርካ ሕጂ ንሕና እቲ መልእኽቲ እኳ እዩ ነመሓላልፍ። ብእንግሊዝ ይኹን ብፈረንሳ ይኹን ብስዊድን ይኹን ብኩሉ ይኹን ነቲኦም ኣብ ዲያስፖራ ዝተወለዱ ትግርኛ ኣይፈልጡ፣ ዓረብ ኣይፈልጡ፣ ትግራይ ኣይፈልጡ፣ ንኣሽቱ ከለዉ ማለት ቋንቋ ኣደ ኢልካ ተምህሮም፣ እዚ ማለት ንስድርኦም ደስ ከብል። ሕጂ ንሕና እቲ ዲቨርሲቲ ክንብል ከለና ዘይተረድኦም ብዙሓት ኣለዉ። ሳላ ሃገር ኤርትራ ኣብቲ ናታ ኣበጋግሳ ቋንቋ ኣደ ትሽዓተ ቋንቋ ማዕረ ነይረ። ማዕረ ክብል ከለኹ ስእልካ ብዘረባ ብቴዎሪ ዘይኮነስ ንግሆ ሰዓት 6 ተሲእካ ድምፂ ሓፋሽ ክትኸፍት ከለኻ ክሳብ ፍርቂ ለይቲ ብትሽዓተ ቋንቋ ትሰምዕ። ቴሌቪዥን ናይ ኤርትራ እንተኸፊትካ ክሳብ ሎሚ ብኣርባዕተ ቋንቋ ኢኻ ትሰምዕ። ዓረብ፣ እንግሊዝ፣ ትግርኛ፣ ትግረ። ስለዚ ስትራቴጂ ንስኻ ሕጂ ደጋፊ ናይ ሃገር ናይ መንግስቲ እንተኾንካ፣ ናይዚ ሕጂ ናይ ህዝባዊ ግንባር እንተኾንካ፣ ንምንታይ ከምኡ ማለት ዘይትገብር? መን እዩ ከልኪሉካ? እንታይ መልእኽቲ ተመሓላልፍ ኣለኻ ሕጂ? ማለት ነቲ ካልእ እግኖር ጌርካ ነዚ ጥራይ ብሓንቲ ቋንቋ ትሰርሕ። ኣነ ሕጂ ብዓረብ ምቐፀልኩ ነይረ። ግና ምስ ተረዳእኒ እቲ ማለት ብዝሒ ኣብ ዲያስፖራ ዘሎ ኣይርድኦን እዩ ዓረብ፣ ብፍላይ ከዓ ኤርትራውያን ትግርኛ እዮም ዝርድኦም ወይ ትግሬ ዝርድኦም ኢልካ ኩሉ እቲ ፕሮግራማት መፂኦም ከዓ ክኢላታት ቋንቋ ኣደ ብሌን ከቕርቡ ከለዉ እቲኦም ብሌን እዩ ኣነ ይሰምዖን እዩ። ግና ንስኻ ኣኽቢርካ ማለት እቲ ማዕርነት ኣብ ዓዲ ዘሎ ንዑ ሓሊኻ ክትሰርሕ ማለት እዩ። እዛ ሕጂ ንዓ ዝቃወም እንተሎ ሓደ እዚ ማእረምታ ክግበረሉ ኣለዎ። ሓደ ዓረብ ዘይክእል ገዲድካ ዓረብ ተዛረብ ክትብላ ኣይትኽእልን ኢኻ። ግና ኣሎ ዓረብ ዝዛረብ። ብሌን ገዲድካ ከዓ ብሌን ትዛረብ ክትብላ ኣይትኽእልን ኢኻ። ከመይ ጌርካ ተሓቋቒፍካ ብሓባር እዚኣ ሓደ ልቢ ሓደ ህዝቢ ክንብል ከለና ብተግባር ኣብ ኤርትራ ተረእያ ኣላ ከዓ ክትህሉ እያ። እያ ብሓንጎሎም ካልእ እንተሎ ኖ ኖ የለን፣ ሓንቲ ቋንቋ እያ ዘላ፣ ንሕና ብሓንቲ ቋንቋ ክንቅፅል ኢና እንተ ይቐፅሉ። እዚ ግና ኤርትራ ኣይውክልን። እዚ ከዓ ሕጂ ብዝኸፍአ ዝብሎ ዘለኹ ሕጂ ኣብ ዩቱብ ገለ መለ ይፅግሞም እዩ ብኢንተርኔት ኣብ ሃገርና፣ ኣብ ሃገር እዚ ከደግማ እዩ ማለት ኣብቲ ሳተላይት ኣብ ዓለም ክስማዕ። We are one nation። ተኸባቢርካ ምንባር ከዓ ኣብ ኤርትራ ካብ ኤርትራ ንላዕሊ ማለት ሓድነት ምትሕቁቃፍ ካብቲ ዓዲ ኣብ ሃገር ዘሎ የለን ኣብ ዓለም። ማዕርነት ዝበሃል ናይ ቋንቋ ኣብ ዓለም የለን እዩ። ሱዳን እዚ ኩሉ ፀገማት ዝፈጥር ዘሎ ዘይምትኽብባር እኮ እዩ። ዳርፎር ሕጂ ንሳካ እያ። ዘቃወዶ ገለመለ መሳሊት ገለ ዝበሃል ዘሎ እዚ ኩሉ ኢግኖር ገይሮሞ ሓንቲ ቋንቋ ብሓይሊ ብማርቴሎ ስለ ኢትዮጵያ ልክዕ ከምኣ ኦሮማይ ነበረ፣ ትግርኛ ነበረ፣ ኩሉ እዚ በኒሸንጎል ኩሉ ድሕሪ ክንደይ ኣስተብሂሎምሎ? After 75 years፣ 75 ዓመት ሕጂ ተመሊሶም። ብሄራት ክትብል ትኽእል ኢኻ። ፋንክሽን ማለት ኣብ ፌስቲቫላት ናትካ ክትቐርብ ትኽእል ኢኻ። ግና እቲ ስምዒት ኣነ ኣብቲ ሜዳ ኣብ ስሳታት ስለ ዝረኣኹ፣ ሳዕቤናት ናቱ ከዓ ስለ ዝረኣኹ፣ ሓደ ኮሙኒቲ ወይ ከዓ ማለት ብሄር ይኹን ወይ ከዓ ክፋል ናይ ሕብረተሰብካ ኢግኖር ክትገብሮ ከለኻ ስቕ ኢሉ ዓቕሚ የብሉን ማለት ስቕ ይበሃል። በዓል መዓሾ፣ በዓል ሰለሙን፣ በዓል ንሕና ሕጂ ኣብኡ ትግርኛ ንዕልል ገለመለ ንብል ገለመለ፣ ግና ኣብ ልቡ ዘሎ ኣይዛረበካን እዩ። ሚኖሪቲ፣ እዚ ሚኖሪቲ ውሕዳትን በዝሕን ቀቲላቶ፣ ኩሉ ኣጥፊኣቶ ህዝባዊ ግንባር። ኣብ ሓንቲ መዓስከር ሓባር ባህሊ ናይ ትሽዓተ ብሄር ሓልያ፣ ኩሉ እቲ ኣብኡ ዝወፅእ ዝነበረ ናይ ኣርቲስት ይኹን ናይ ገለ ይኹን ዜማታት ኩሉ ኣብቲ ግዜ ወፂኡ፣ ኣብ ሰብዓታት እኮ። ህዝባዊ ሓይልታት ክወፅእ ከሎ ኣብኣ ማለት እቲ ኩሉ እቲ ዝነበረ ቀቢላ ተፀጊዕካ ወይ ከዓ ማለት ናትካ ኣኪብካ ዘይኮነስ ኩሉ እቲ ህዝቢ ኤርትራ ኣብ ሓንቲ ኣብ ቤት ትምህርቲ ዜሮ ይኹን ኣብ መዓስከራት እዚኦም ሕጂ ኣብኡ ዝተመልመሉ ዝዓበዩ ኣለዉ ኣብ መንጎና። ንዕኦም ኢግኖር ጌርካ ማለት ሕጂ ንስኻ ናትካ ፊሎሶፊ ክተቕርብ እንተኾንካ እዚ ኣይኮነን ኣብ ኤርትራ ዘሎ። እዚኦም ከዓ ይዛረቡ ኣለዉ ሕጂ። እቲ ፅንኩር ግዜ እቲ ዝሓለፍሉ እቲ ማለት ንሶም ተሳትፍዎ ኩናት ክገልፁ ከለዉ እቲ ማለት ብንእስነቶም ዝሓለፍዎ ፀገማት ደብደባት ናይ እዚኣ እኳ እያ ኤርትራ ዝሃነፀ። ነዚኦም ከዓ ንስኻ ሕጂ ኢግኖር ጌርካ ወይ ከዓ ከምዘየለዉ ጌርካ ክትቆፅሮም ከለካ ኣብቲ ኩሉ እቲ ወራያት ናትካ ትገብሮ፣ እዚ እኳ እዩ ሕጂ ኣነ ዓብዪ ዶ ተዛሪበ ቁሩብ ገሊኦም ጌጋ ተረዲኦምና። ኣነ ከዓ ሕጂ ረብሓ ናተይ ወይ ከዓ ንሰብ ከዋቃዕ ዘይኮንኩ ኣነ ካብቲኣ ንእስነትና ዝተበገስናዮ ንሕና ሓደ ህዝቢ ሓደ ልቢ ኢና። እዚኣ ቤት ትምህርቲ ንሕና ዩኒቨርሲቲ ከድና፣ እዚኣ ቤት ትምህርቲ ናትና ኣብ ሰውራ እዚኣ ብሓባር ኢኻ ትዕወት። ፅልኢ እዚ ሕጂ ፕሮፓጋንዳ ዝገብርሉ ዘለዉ ገለ ናይ ብሄራት ናቱ ገለ ናይ እንተሽሙ ናይ ኣውራጃ ናቱ ገለ ዝግበር እዚ ኣብቲ ባህሊ ናይ ህዝቢ ኤርትራ የለን። እዚ ሕማም እዚ ኣብ ዲያስፖራ ኣሎ። ንዑ ክንዕሪ እንተኮይና ከዓ መስርሕ ከድልየና እዩ። ዜና ናትና ክሕይል ኣለዎ። እዚ ስኡልካ ናይ መጃመላ ዝበሃል ናይ ቃል ዓለም ገለ መለ ገዲፍና ሕጂ ተዓዊንና ክንዛረብ ኣለና። ሕጂ ነቲ ዘሎ መሻክል ይበሃል ብዓረብ፣ ፀገማት ንዕኡ ክትትርር ዘይኮንካ ንዕኡ ንምፍታሕ እንተኮይንና ብሓባር ክንዝቲ ኣሎና፣ ብሓባር ተኸባቢርና ክንነብር ኣሎና። I hope so። ሎሚ ብዙሕ ኣሚተ ኣለኹ። ብናቲ ሓንቲ መልእኽቲ ናይ መጨረሽታ ክብላ ዝደሊ፣ ነቲኦም ገንዘባዊ ወፈያ ዝገበሩ ኣሕዋትን ኣሓትን ኣብ ዓለም ዝርጋሕ ኣለዎም፣ ሽማቶም ከዓ ኩሉ ሒዝናዮ ኣለና። ቅሰኑ። ሆርን ኦፍ ኣፍሪካ ከምቲ ብፆትና መብፃዓ ኣትዮም በዓል ኢልያስ ኣማረ ገለ መለ ገንዘብ ከዓ ፋንዲንግ ክንገብር ከለና ንሳተላይት ንምስቃል ኣብዛ ከዓ ኣብቲ ሓደ ካብቲ ፀገማት ዘደናገየና እንታይ እዩ? ረኺብና ኣለና ክልተ ሰለስተ፣ ግና ኣብኡ ኮንትሮል መካኒዝም ዝበሃል ኣሎ። ሕጂ ዓረብ ክትሰርሕ እንተኾንካ ኣብዚ ናይል ሳት፣ ዓረብ ሳት፣ ገለ መለ ኩሉ ፀገም የብሎም፣ ኩሎም ዓረብ ስለ ዝኾኑ እዮም ዝብሉ። ተመክሮ ናትና ኣብቲ ናይ ድምፂ ኤርትራ ብክልተ ቋንቋ ክንጅምር ከለና ትግርኛን ዓረብን ኣብ ሳዑዲ ኣረቢያ ኣብቲ ቦርደር ሒዞም ኣብቲ ናይ ኣየርፖርት ርክብ ምስቲ ቆንስል ናትና ኣብ ጅዳ ዝነበረ ምስኡ ርክባት ነይሩና፣ ሒዞማ ኢሉ ኣብዮምና ማለት እዩ። ንምንታይ? እቲ ቋንቋ ትግርኛ ተርጎማይ ስለ ዘይብሎም ኣይርድኦምን እንታይ ዝፅሕፍ ኣሎ። ስለዚ እቲ ናቶም ሴኩሪቲ ትንክፍ ከይትኸውን፣ ስለዚ እዚኣ ሲ ብትግርኛ ኣይትኣቱን ኢሎም። ልክዕ ከማ ሕጂ እቲ ስፖርት ምስ ረኣዩ እቲ ናትና ብቋንቋታት ንሰርሓሉ ዘለና ብትግረ ገለ መለ ብ10 ቋንቋ። ሕጂ ካብዚ 10 ቋንቋ ንስኻ ስለ ዘይተረጠቀ ኣውፅኣ ትብል እንተኾንካ ንቕፅል በቲ ኣብኡ ትብል እሞ ክሓትት እየ ይብል። ሓቲቱ ሕጂ ትማሊ ማለት ኣመስጊኖም። ዋዕ፣ እዚ ደኣ ስፍሕ ዝበለ ንኩሉ ኣህዛብ ኣብ ዓለም ዘተኮረ፣ ዌልካም ኢሎምና ትማሊ ኮንግራቱሌሽን ኢሎም። ሕጂ ንስኻ ንገንዘብ ኢልካ ወይ ከዓ ንሰብ ደስ ክተብል ገለ መለ ንበሎ፣ ኻላስ ኣነ ዓረብ ክገብራ እየ እዚኣ ሲ ካልእ ይትረፈኒ እንተ ኢልካ ሓሲኻ ማለት እዩ። እቶም ገንዘብ ዝኸፈሉ ናይ ገንዘባዊ ወፈያ ዝገበሩ ሓሲኻ ኣሎም ማለት እዩ። ኤርትራውያን ስለ ዝኾኑ። እቲ ቋንቋ እንታይ ፀገም ኣለና? ዓረብ፣ ትግርኛ፣ እቲኦም ከዓ ጎረባብትና ዘለዉ ክርድኡና ማለት እዚ እቲ ፊሎሶፊ ናይ ኤርትርያ፣ እቲ እንታይ ከመይ ንሓስብ ንሕና፣ እንታይ እቲ ዕላማና፣ ንምንታይ እዚ ሽግራት ዝጋነፈና ኣሎ፣ ንሱ ብካልእ ቋንቋ ክትገልፆ ካብ ጥልያን ይኹን ብእንግሊዝ ይኹን ፀገም የለን። ስለዚ ንሕና ምእንቲ ማለት ሕጂ ንሶም ደስ ክብሎም ምእንቲ ንስኻ ኣብቲ ሳተላይት ክትረአ ዘይኮነስ፣ እቲኣ መብፅዓ ንህዝብና ዝሃብናያ ኣብኣ ተሸንኮርና ተዓዊትና ከዓ ሕጂ ብቋንቋ ትግርኛ፣ ብኣምሓርኛ፣ ዓረብ፣ ብኩሉ ቋንቋታት ከምቲ መደባት ኳሊቲ ናቱ ክመሓየሽ ኣለዎ ኢልና ፖድካስት ንገብሮ። ኣብ መጨረሽታ ዝብላ ዝደሊ ዕላማና ከዓ ሰላም ክሰፍር ንዓና ዘይኮነስ ንኩሉ ሆርን ኦፍ ኣፍሪካ ጎረባብትና ዘሎ እዚ ተራ ናይ ኤርትራውያን ኣብኡ ዓብዩ ተቐባልነት ከዓ ኣለዎ። ንሕና ከዓ እዚ ናይ ሆርን ኦፍ ኣፍሪካ ብፆትና ምሳና ስለ ዘለዉ፣ ሱዳናውያን ኣለዉ፣ ኢትዮጵያውያን ኣለዉ፣ ሶማል ኣለዉ፣ ኩሉ ኣለዉ ስለ ዘለዉ፣ እሶም ከዓ to feel ንስኻ ኣይኮንካን ዲክቴት ትገብሮም፣ ንሶም ናቶም ሰሚዕኻ ኣዋሂድካ ብሓባር ግና ንሶም ከዓ ይኣምኑ እዮም ኤርትራውያን ይመርሑ ከም ዘለዉ እዚ ቻናል ኦፍ ሆርን ኦፍ ኣፍሪካ ኣበርክቶ ናይ ኤርትራውያን ሓያል ከም ዝኾነ ይምስክሩ። ምስክርነት ከዓ የድልየናን እዩ። ግና እዚ ዘፋክ ፅባሕ ማለት ኤርትራውያን መዓ ሰላማ እንተኢሎም ኻላስ ጠጠው ክትብል እያ። ሶማል ባዕሉ ተገዲሱ ለይትን መዓልትን እዚ ስራሕ ከካይደልካ ኣነ ኣይሓስብን። ወይ ከዓ ማለት ገንዘብ ከፊልካ ክትብል፣ ንሕና ገንዘብ የለና። ብገንዘብ ኩሉ ነገር ክትገብር ትኽእል። ከምዚ ሕጂ ትገብርዎ ዘሎ ናይ ኣልጀዚራ ገለመለ ሰብ ተኻሪኻ ወይ ከዓ ኣምፂኻ ክሰርሑልካ ይኽእሉ እዮም። ግና እቲ ገንዘብ ዝህበካ ዕላምኡ ክትገብር ኣለዎ። ሕጂ ዕላማ ናይ ኤርትራውያን እዩ ትገብር ዘሎ። ብፍላይ ከዓ እዚኦም ሃገራውያን ንሕጂ ፅባሕ ደዊለ እዚኦም ንሕና ላዕልን ታሕትን ዝብሉ ዘለዉ፣ ንኣሜሪካ ሓግዙና ዝብልዋ ዘለዉ፣ ነቲኦም ካልኦት ዋላ ሕጂ ኣብ ስዊድን ጥርዓናት ዘቕሪቦም እዚኣ ፌስቲቫል ጠጠው ክትብል ከለዋ ክስታት ዘቕርቡ ዘለዉ፣ ምስኦም እንተንኸይድ ንሕና ገንዘብ ፅቡቕ ምረኸብና። ወይ ሳብስክራይብ ከዓ ሕጂ ይገርመኒ እዩ ኣነ ማለት እዚኦም በዓል ኣሰና ገለመለ 200,000 ሳብስክራይብ እዩ ንኦም ዝከታተል ዘሎ ብዘይግድሽ። ግና እቲ ጥቕሚ ዘለዎ ካብቲ ናቶም ሳብስክራይብ ግበሩ ይበሃል፣ ገንዘብ ከዓ ይኸፍሎም። ዕላማ ገንዘብ ኣይኮነን። ታሪኽ ዘለዋ ሃገር፣ ክንድዚ ስውኣት ዝኸፈለት ሃገር፣ መስዋእቲ ዝኸፈለት ትኸፍል ከኣ ኣላ ክሳብ ሎሚ ሃገር። እዚኣ ሕጂ ብሰናቲም ክትሸጣ እንተኾንካ ኣብ ዩቱብ ኣብ ገለ መለ ኩሉ ሰብ ባዕሉ ክሓስበሉ ዘለዎ። ሎሚ ወዲአ ኣለኹ፣ ሓጎሰይ ከዓ ወሰን የብሉን። ንምንታይ፣ ዕላማ ኩሉ ንሕና ንሓስቦ ዝነበርና ኣተግቢርናዮ። ድኽመታት ክህሉ ይኽእል እዩ። ግና ኣነ ልዕሊ እቲ ናይ ሓድነት ኤርትራ ዝስራዕ የለን፣ ልዕሊ ሃገር ዝስራዕ የለን ኣብዚ ስራሕ ንሰርሖ ዘለና። ካልእ ክብሉ ይኽእሉ እዮም ከም ድላይ ማለት፣ ከምዚ ሕጂ ጃሱስ ናይ ኢሳያስ ኢኻ፣ ጃሱስ ናይ ሻዕብያ ኢኻ ዝብሉ ዘለዉ ብዓረብ ዝጽሕፍዎ እሰምዖ እየ። ግና ንዓይ ማለት፣ ሓደ ጃሱስ ናይ ሃገርካ ኢኻ ክብሉኻ ከለዉ ማለት እዚ ክትኾርዓሉ ኣለካ ደኣ እምበር ማለት ካብኡ ትስንብድ የብልካ። እና እዚኣ ንዓይ ብዙሕ ስክፍታ ዝፈጠረትለይ፣ ካባኻ ንላዕሊ ህዝባዊ ግንባር ኢና ዝብሉ ሓደ ክልተ ኣለዉ። ካባኻ ንላዕሊ ሰውራ ንሕና ኢና ንፈልጣ ዝብሉ ሰባት ኣለዉ። ኣነ ብዓረብ እንታይ ይብል፣ أتمنى لهم الشفاء። እግዚኣብሔር ማለት ቅሳነት ንክረኽቡ ምነየሎም። ኣነ ሕጂ እዚ ኣበጋግሳ ናይ ህዝባዊ ሓይልታት፣ ኣበጋግሳ ናይ ህዝባዊ ግንባር፣ እቲ መንገዲ፣ እቲ ላይን ኣብኡ ስለ ዝነበርና፣ ንሕና እቲ ዋጋ ከዓ ዝተኸፈለ ኣብዚ ደረጃ በፂሓቶ ዘላ ሃገር ክትብል ኣይትኽእልን። ስለዚ ምስኦም ማለት እዚኦም ስኢልካ ሓደ ክልተ ክልተ ካበይ መፂኦም ፋክት ግን ኣለዉ። ምስኦም ሕጂ ኣብ ክትዕ ክትከፍት ንዖም ክትረድእ ኣነ ቦታት ኣይኣቱን እየ። ግና ንዓይ ዋላ እዚኦም ሕጂ ሓደ ክልተ ንዓይ ብቐረባ ደዊሎምለይ ሰብ ስልጣን እዮም። እዚኣ ሆርና ጠጠው ብላ ዝበሉኒ እዚኦም ኣነ ይጠራጠር እየ ማለት እዩ። ደገፍቲ ናይ J15 ወይ J16 ክኾኑ ይኽእሉ እዮም ኢለ ሸለል ኢለ ሓሊፈ ኣለኹ። እዚኣ ጠጠው ዘብላ ሰብ እየ። ክሳብ ንሕና ኣብቲ መስመርና ፀኒዕና ንሰርሕ እንተኾይንና እዚኣ ጠጠው ዘብላ ሰብ እየ። ወይ ፈሪሕካ ወይ ከዓ ካላስ ኣነ በዚሑኒ መጥቃዕቲ እንታይ ሽኒ እንታይ ድኒ ኢልካ ኮፍ ክትብል ትኽእል። ኣነ ግና ፈሪሕና ኣይንፈልጥ። ጉዳይ ሃገር ስለ ዝኾነ ዋጋ ይኽፍለካ ከም ዝኾነ ከዓ ንፈልጥ ኢና። ስለዚ ኣነ ሎሚ ብጣዕሚ እቲኦም ገንዘባዊ ውፈያ ዝገበሩ ብፍላይ ፀኒዖም ክሳብ ሎሚ ከዓ ናይ ወርሓዊ ደሞዝ ዝኸፍሉ ዘለዉ እዚኦም ንዕኦም ዓብዪ ምስጋና ግብኦም እዩ። እዚኦም ከዓ ለይትን መዓልትን ኣብዚ ሆርን ኦፍ ኣፍሪካ ተወፍዮም ዝሰርሑ ዘለዉ ብብዝሒ ከዓ ሕጂ ከዓ በዚሖም። ካብ ኣሜሪካ ዶ ካብ ካናዳ ዶ ብዙሓት ይድውሉ ኣለዉ። ካብ ሱዳን ኣይተረፈን፣ ንሳኹም ኣስርሑና ዝብሉ ኤርትራውያን ዘይኮኑ ካልኦት ኣሕዛብ ኣለዉ ከዓ ምሳና ክሰርሑ ዝደልዩ ዘለዉ ምኩራት ማለት፣ ዓብዪ ኤክስፔሪየንስ ኣብዚ ናይ ጆርናሊዝም ዘለዎም ሪኣውማ ማለት፣ ተቐባልነት ስለ ዘለዎ ኣብ ኩሉ፣ ምሳና ክሰርሑ ግና ሕጂ ኣነ ሸተት ከይንብል እቲ ጉዳይ ሃገርካ ብኡ፣ ኣዝሒልካ ነቲ ካልእ ማለት ባይታ ክትፈጥር ዘይኮነስ ዓብዪ ተፃብኦታት፣ ምሳሌ ኤርትራ ዝካየድ ዘሎ ንዕኡ ከመይ ጌርና ንምክቶ ብሓባር ከዓ ክንምክቶ ኢና። እዚኣ ወደሓንኩም ክሳብ ዝመፅእ ዘሎ መደባት ኣነ ሕጂ መደባት የብለይን። ከምቲ ዝበልኩኹም ሕጂ እዚኦም፣ ሱዳን ዘለዉ ዶ ኣብ ሶማል ዘሎ ኩነታት ንዕኡ፣ ብዝተፈላለየ ቋንቋታት፣ ክንካየድ ስለ ዝኾነ ፅንሕ ኢለ ከዓ ፀሚቐ ብዛዕባ እቲ መደባት ብዓረብ ዘቕረብናዮ ብትግርኛ ክደግሞ እየ፣ ብካልእ ቋንቋታት ከዓ ብፅሑፍ ክደግሞ እየ ተስፋ እገብር። ክሳብ ኣብ ዝመፅእ ዘሎ መደባት፣ ንራኸብ። ደሓን ቀንዩ። ጥዕና ይምነየልኩም። ሰላም። ቻው።